ኣባልጃ፣ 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 ኤረይ ትመጽእ ኣላ ደቃ ሒዛ። እቲ ነዊሕ፣ እወ፣ እቲ ጸሊም ንሂጓይ ሰንሰሎማይ ድዩ? ኣታ ሰንሰሎማይ ጸሊም ንሂጓይ፣ ኣጆኻ ባዛ ወደይ። ኣራስ ኮይነ ጓል ወሊደ ኢለ፣ ሰብኣየይ ኮርዩ፣ እቲ ናውቲ ማሕረስ ኣብኡ ሓጨው ኣቢሉ ደርብይዎ። በትሪ ሒዝካ ኢኻ ትኸዳ ሕጂ ንጓል መንቆርዮስ። ከምኡ ዝበሃል ነገር የለ፣ ከተባእሱኒ። ርእይ ሰበለኣ ባምቡላ ትመስል ክንዲ ካልእ። ኣቲ እዚኣ ክንደይ ኪሎ ተወሊዳ? ኣርባዕተን ገለን ተወሊዳ። ክንደይ ትገጅፍ እያ። ዋ፣ እንታይ እንዳበላዕኪ ዲኺ ወሊድክያ? ገለ በለ ወዲ ዓከር። ኣኽሱም ኣቲና። ኣኽሱም ኣቲና፣ ኣብ እንዳ ማርያም ኣኽሱም ተሳኢልና። ወሬ ሕነ ምንታይ እየ ዝነብዕ? ኣሓይ ዝጸግባሉ ሰፊሕ መሬት፣ ሸኻታት ዓደቦይ ድመልስ ህይወት፣ ጃሕጃሕ እንዳበለ ኣፍላጋተይ፣ ሕነ ምንታይ እየ ዝነብዕ ዘድንን ርእሰይ? እቲ ስድራ እንተሊኽም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ኣብቲ እዋን እቲ፣ ኣብቲ ትርፊ ግዜኹም ክትዋዘዩ ክትጫረቑ ከለኹም፣ ምልስ ኢልኩም ንድሕሪት ህይወትኩም ትዝክሩ ነይርኩም ዶ ትኾኑ? ንስኺ ኸ ነታ ዓጺኽያ ዝኸድኪ ገዛ፣ ሓዳርኪ ዝወጸኽላ፣ ኩሉ ዘጥረኽላ ገዛ ትናፍቕያ ዶ ነይርኪ? እወ፣ ማለትሲ ዝዝከረካ ነገር ኣሎ። ብሓደ ሓደ ምኽንያት ትዝክር ኢኻ። ግን እቲ ዝበዝሕ ግዳስ እቲ ኩነታት ስለ ዝድርኸካ፣ እቲ ዝተገብረ ዕማም ናይ ውድብ ከም ተወደአ፣ እቲ ዝሓዝናዮ፣ እቲ ዝሃበና መንግስቲ፣ እቲ ዝሃበና ውድብና ክንሰርሖ ኢሉ ዝሃበና ስራሓት፣ ንሱ ከም ተወደአ፣ እሱ ከም ዝጸፈፈ፣ እሱ መዓስ ነሳልጦ ኢልካ እቲ ሙሉእ ሕልናኻ። ደሓር እንታይ መሲልኪ፣ ውድብና ከዓኒ ብጣዕሚ ተኣሽሙ እንድዩ፣ ከምኡታት ክትዝክር ኣይገብረካን እዩ። ንኸይትዝክር ስንክንድኡን ሓደ ማእቶት ኣሎ፣ ካልኣይ ፖለቲካ ትምህርቲ ኣሎ፣ ሓር ኣካዳሚ ኣሎ፣ ደሓር ባህሊ ኣሎ። እወ፣ ኣብቲ ናይ ሳዕስዒት ግዜ፣ ኣብቲ ናይ ጸወታ ግዜ፣ ከመይ ድዮም ኣብ ኲናት ውዒሎም መጺኦም ጓይላ ሂር ድብሉ ብጾቶም ቀቢሮም? እዚ እንታይ ማለት እዩ? መዘናግዒ እዩ ንባዕሉ፣ ነቲ ሓንጎል እውን መዘናግዒ እዩ። እወ፣ ንገለ ነገር ከይትዝክር፣ ወይ ብጻይካ እቲ ገዲፍካዮ ድመጻኻ ከይትዝክሮ፣ ወይ ትሱ ድዕልሎ ድነበረ ትዝታ፣ ከምዚኣ ኢልካ ትኽ ኢልካ እንድሕር ተኪዝካሲ፣ ገለ ነገር ረኣይ ክረኣየካ እዩ። ሕጂ ንሕና እውን ከምኡ በቃ፣ ካልእ ጭርቃን፣ ካልእ ዕላል፣ ካልእ ጸወታ ነይርና እምበረ፣ ገዛኻ ደኣ ሓደ ሓደ ግዜ ደኣ ከምኡ፣ ወይ ቀደም እኮ ከምዚ ነይሩ፣ ኣነ እኮ ከምዚ እየ፣ ከምዚ ቦታ ከምዚ ምስ ኮንኩ ገለ ትብል ኢኻ። ተዘይኮይኑ ግን፣ ወይ ዓድኻ፣ ወይ ዝነበርካዮ ኣድራሻ፣ ወይ ዝነበረ ናብራኻ፣ ሰይቲ ሃብታም ኣብኡ፣ ሰይቲ ድኻ ኣብኡ፣ ሰይቲ ሓረስታይ ኣብኡ፣ ሰይቲ ሸቃላይ ኣብኡ፣ ኩልኻ ናይ ሓባር ስለ ዝነበርካ፣ ብዙሕ እቲ ናይ ሕብረተሰብ ኣይትትንትኖን ኢኻ። እወ፣ ብዙሕ ኣይትገልጾን ኢኻ። ቁርቋር ዝኸውን ግዜ እውን ናይ የብልካ። ንምስ ቁርቋር ዝኸውን ግዜ ኸዓ የብልካ። በቃ፣ እንተ ተኻኢልካ ንስኻ እንዳ ውግኣት እንተሊኻ ምስ ውግኣት ኢኻ ትዕልል። ቤት ትምህርቲ ካድር እንተሊኻ ምስ ካድር ኢኻ። ሕጂ ንሕናሲ ኣብ ቤት ትምህርቲ ካድር ካብ ጀልሃንቲ 80፣ እዚ ብ13 ዙር ካድር ክመሃሩ ከለዉ ኣብ ባቆስ መጺና። ካብ ጀልሃንቲ ባቆስ መጺና ማእቶት ማለት እዩ። ባቆስ መጺና ዳርጋ 20 ሰበይቲ ንኸውን ምስ ቆልዐትና ማእቶት ክንስንክተሎም ነቶም ካድር። እዋ። ሕጂ ቤት ትምህርቲ ካድር ካብ ታሕቲ እንዳ ቅጫ ድበሃል ኣሎ፣ ላዕሊ እንዳ ጣይታ ከዓ ታሕቲ። ሕጂ እቲ ላዕሊ ቅጫ ክትስንክት፣ ቁርሲ ክትስንክት ትሓድር። ቁርሲ ሕጂ ኣብኡ እዮም ድቆርሱ ብላዕሊ። ኣብ ታሕቲ ግን ምሳሕ መጹ። ምሸት ድራር ምስ መጹ፣ ንዓና እብለኪ ኣለኹ፣ ንዓና የባእሱና፣ የጋጥሙና። ግጥም እዩ እዚ። ግጥም ከምዚ ናይ ቆልዑ፣ ናይ ደቅና እስኪ ኣርእዩና ገለ ኢልካ መጻወቲ ገብረ፣ በቃ ኣጉዶ ገብሩልና። ኩስቶን ኩስቶን እንዳበሉ እንዳዛመዱ፣ መኒ መኒ ብሚዛን ኩስቶን ንኩስቶ ትገጥመላ ትኽእል እያ ብምባል ኩስቶን ኩስቶን ይብሉና። ሙሉእ ለይቲ ሰሓቕ ግደፍ እዩ በቃ። እቶም ተማሃሮ ብሰሓቕ፣ ንሕና ብሰሓቕ ሙሉእ ምሸት በቃ ሓፍ ኣቢልና። ሑጻ እዩ። ሑጻ እዩ፣ ኣብኡ በቃ ንካራፈስ ከምዚ ቅልስ ናይ ቀደም ጸወታ ልክዕ ከምኡ በቃ ንቃለስ እስኪ ኩስቶን ኩስቶን እስኪ ተቓለሳ መን ኣወድቕ? መን ሕመቐ? መን ኣሕመቐ እንዳበሉ ክስሕቑ ሓድሩ። ሕጂሲ ንሰሓቕካን ንጭርቃንካን ንዕላልካን ከማን ኣይትኸውን ኢኻ ኣብ ትርፊ ሰዓትካ። እንተዘይኮይኑ ምዱባት ባህሊ ኣለዉና ካብ ሓይልታት ትመጹ። ሓይልታት ኣለዉ በቢመዓልቶም ኣብ ዝኾነ ዑደት ክዘሩ ከለዉ መጹና። ባህሊ ኣሎ ሙሉእ ለይቲ ክንርኢ ንሓድር። ባህሊ ቤት ምሰውራ ኣለዉና ቆልዑ። ባህሊ ካልእ ሓይልታት ኣለዉ በቢመዓልቶም። ማእቶት ኣሎ። ቤት ትምህርቲ ካድር ኣሎ። ቤት ትምህርቲ ፖለቲካ ኣሎ። ፖለቲካ በቃ ኣካዳሚ ኣሎ ኩሉ። ሕጂ ሰከንድ ዝበሃል ግዜ የብልካ። ግዜ ስለ ክሳዕ ዘይብልካ ማእቶት ኣሎ። ግዜ ክሳዕ ዘይብልካ ግን ገለ ተስቆርቆረሉ ወይ ምልስ ኢልካ ናብቲ ሕብረተሰብ ዝነበረ ትትንትነሉ ገለስ ብዙሕ ኣይኮነን። ብዙሕ ዝረኣየካ ነገር የለን። ሓንሳእ ምስ ወፃና ሓንሳእ ሒቆና ምስ ሃብናያ ኣኺልና በቃ። ብድሕሪኡ ብኸምኡ ትዕልል ሰበይቲ የብልናን ወይ ብኸምኡ ትዕልል ኣባል የላን ወይ ከምዚ ነይረ ወይ ነይሩ። ሕጂ ብዚ ምስ መፃና ኢና ንሕና፣ ሕጂ ብዚ ምስ መፃና ሲ ኤልሳ ቤሩት፣ ኣበባ ሰሜን፣ ሰሜን ኣሜሪካ ስለ ዝነበረት እያ ካብ ሰሜን ኣሜሪካ ተሰሊፋ ኣበባ ሰሜን፣ ኣበባታት ምስ በዝሓ ኣበባ ሰሜን፣ ኤልሳ ቤሩት፣ ኣሰይ ሰሎሞን ድራር ከማን ካይሮ፣ ብከምዚታት ዝፅዋዓ ካይሮ ስለ ዝነበረ ሕጂ ካብ ዝተፈላለየ መነባብሮ ክትትንትኖ ከለኻ ሕጂ ኣነስ ኣብዚ ሕብረተሰብ ምስ መፃኹ ይትንትኖ ምሽ፣ ዋይ ከምዚ ኮይኑ ባዮ ክንፅውዖ ከለና ሽዑ ግን ቀሊል ነገር ከምዚ ሳጓ በቃ ከም ሳጓ ጌርና ንገልፆ ነርና። ንሳተን ግን ካብኡ ስለ ዝተሰለፋ እየን። እወ በዓል ጓል ሱኒዮራ፣ በዓል ጓል ጆዋኒ ካበይ ካበይ ሃገራት እየን ተሰሊፈን። ግን ሕጂ ክትክሰ ክትብሎ ከለኻ ሲ ኣብ ካልእ ሃገር ነይረን መፅየን ንጉዳይ ሃገር ተሰሊፈን ኣበይ ከም ድነበራ ግን ኣይንፈልጠን ኢና። እንታይ ዓይነት ናብራ ሕልፋ ከም ድነበራ ኣይንፈልጦን ኢና። ኣይንዝክሮን፣ ኣይነስተንትኖን፣ ኣይንሓትን፣ ኣይሕተታ፣ ኣይምልሳ። ዝሕተት ብኸምኡ ብናይ ውልቂ የለን። ናይ ሓባር እዩ ኩሉ። እወ ደምፃኣካ ሓንቲ ኣብ ገድሊን ሰውራን ምግዳልን ጥራይ እዩ። ግርም፣ ኩልኽን ካብ ዝተፈላለየ መነባብሮ እኳ መፂኽን እንተኾንክን ንሓንቲ ዕላማን ንሓንቲ መትከልን ስለ ዝነበርክን ግን ድሕረ ባይታኽን ብዘየገድስ ኩልኽን ኣብ ሓንቲ መስመር ኢኽን ትሰርሓ ነይርክን። ከም ዝገለፅክልና እውን ንስኽን ብፆትክን ኣብቲ ሰውራ ኤርትራ ኣብዚ ቃልሲ ንሓርነት ማለት እዩ ከም ነዳዲ ኮይንክን ኢኽን ትሰርሓ ነይርክን። ኣብ ዝተፈላለየ ቦታታት ዓብዪ ኣበርክቶን እጃምን ነይርክን እሞ ኩሉ ግዜ እኳ ከነመስግኖን ክንዝክሮን ዝግባኣና ክፋል ናይ ታሪኽና እንተኾነ ሕጂ ግን በዚ ኣጋጣሚ እዚ ብስመይን ብስም ኩሎም ተዓዘብቲ ክብረት ይሃበልና፣ ዕድመን ጥዕናን ይሃበልና እንዳበልና ናብታ ትቕፅል ሕቶና እስኪ ከስግረኪ። እዚ ኩሉ ክፋል ናትክን ናይ ብፆትክን ታሪኽ እዩ። ናብ ናይ ውልቂ ክምልስ ኢልና ግን ናብ ጉጅለ ባህሊ ባና ሓርነት ኣፀናብራኺ ከመይ እዩ ዝመስል ነይሩ? እወ ጉጅለ ባህሊ ባና ሓርነት ከዓኒ ልክዕ ከምቲ ኣቐዲመ ድበልኩኺ እቲ ወራር ደምፀኦ ምትእኽኻብ ነይርና እንድዩ። ኣብቲ ዝነበርናዮ በዓል ሓሊበት ሕጂ ንውጉኣት ከመይ ጌርና ነዘናግዖም? ስዋ ጌርና፣ ጣይታ ወዲ ዓከር ድተረፈ ናይ መግቢ ኣንቂፅና ኣሊኽና መዘናግዒ ንገብረሎም ነርና ማለት እዩ። ሽዑ ኣብቲ መዘናግዒ ዓቕምና ድፈቕዶ ቆቢዕ ጌርና፣ ጨጉርና ኩላና ቁሩፃት ኢና ነርና። ሽዑ ኩሉ ጨጉርና ተቆሪፁ እዩ። ብሻድሻይ ወራር ኩሉ ሰብ ጨጉሪ ዝምሽጥ የለ፣ ዝሓፅብ የለ። በቃ ኣፍሮ ኢና ነርና ኩላና። ሕጂ ቆቢዕ ጌርና ከምቲ ናታቶም ገለ ጌርና ንዋሳእ ኢልና ንመፅእ ተዋስኦ ነርእዮም ከምዚ ሎሚ። ንፅባሒቱ ካልእ መዓልቲ ከዓኒ ብኣ ወርሒ ከዓ ንሳቶም ከዓ ስዋ ገብሩ። እቶም ድኽእሉ ድኽእሉ ምርኩስ ገይሮም ድኸዱ እሶም ከዓ ስዋ ገብሩ። ፊስቶ ጌርካ እዩ ስዋ ድግበር። ሕጂ ስዋ ገብሩ እሶም ከዓ ንሕና ከዓ ስዋ ጌርና ኣለና። ንሕና ከዓ ባዕልና ኢና ድራማ ነርእየከን ሕራይ። ሕጂ ለታይ ትበሃል ምሳና ብፀይትና ርኢ መሰበለቶም ሁጭ ኢሎም ኮፍ ኢሎም እቶም ወግኣት ባህሊ ክርእዩ ናህና እቱ ተበለት ሓፊራ ብሕፍረት ዝኣክል ወዲቓ፣ ራዕ ኢላ ወዲቓ። ኣልዒልናያ ስሒቕና። እቲ ምውዳቕ ጥራይ ንዕኦም ኣስሒቕዎም ከም ድራማ ነይሩ። እወ። ኢል ኢሎም ስሒቖም። ካብኡ ኣልዒልናያ ከም ብሓድሽ ኣብቲ ድራማና ኣቲና ማለት እዩ። መዘናግዒ ኢልና ንዕኦም ዝገበርናዮ እዩ። መዘናግዒና ካልእ መዓልቲ ሽዑኡ ናቶም ኮይኑ፣ ናቶም ምስ ኮነ ሓደ ከምዚ ቅርፂ ናይ ኣድጊ ገይሩ ሓደ ከዓ ይኽብክብ፣ ቻ ቆርጫጭ ይብላ ነታ ኣድጊ ማለት እዩ። ቻ ቆርጫጭ ይብላ። እሂ ዓርከይ ብየን ደኣ መፂኻ ተበሎስ በቲ መዋድቆ ለታይ ተበለ። ንሕና ኸዓ ብሰሓቕ መዋድቆ ለታይ ታ ድሕሪ ወርሒ ዘኪሮም በቲ መዋድቆ ለታይ ኢሎም ኣስሒቖምና። ሕጂ ከምዚ እንዳበልና ንስሕቕ፣ ከምዚ እንዳበልና ዋዛ ምስ ቁም ነገር እንዳገበርና ደርፍታት ንደርፍ፣ ንደርፈሎም፣ ድራማታት ነርእዮም ምስ ነበርና። እንታይ ዓይነት ደርፍታት ትደርፋ ነርክን ትኾና ኣብዚ ሕጂ እዋን ኮይንኪ እስከ ክትዝክርዮ? ካብቲ ናይ ፈለማ ተመክሮኽን ዲኻ? ወሽዕኡ በዓል ሓሊበት መዘናግዒ ኢልና ንገብሮ ዝነበርና ንውግኣት ማለት እዩ። ሓደ ካብቲ ደርፊ ኣነ ዝዝክሮ ቆቁር ቁርፅ ቁርፅ ኣቢልና ኢና ደርፍታት ንነግሮም ነርና። ድበዝሕ ድራማ ኢና ነርእዮም። ድበዝሕ ከዓ እቲ መዓልታዊ ገለ ገለ ዝተገብረ ኣብቲ ውሽጥና ከምኡታት ከዓ ከም መዘናግዒ ንጥቀመሉ። ሕጂ ሓደ ካብቲ ደርፊ ኣባልጃ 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 ኤረይ ትመፅእ ኣላ ደቃ ሒዛ፣ ኣባልጃ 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 ኤረይ ትመፅእ ኣላ ደቃ ሒዛ እብል ነይረ ኣነ ደርፈሎም ከምኡ እንዳበልኩ። ሕጂ እሱ ነቲ ጎረሮና መፈተኒ፣ እዩ እምበር፣ ወግዓዊ እቲ ደርፊ ብግጥሚ ብዜማ ዝመጽእ ኣይነበረን። ሽዑ ስቕ ኢልና ደድመጸልና ኢና ንደርፍ ነርና መዓልታዊ። ከምቲ ኩሉ ሻዕ ናይ ኣብ ውድብ ድድረፍ እዚታት ኢና ንደርፍ ኣራሪና ካብትን ካብትን መዘናግዒ ኢልና ንዕኦም ንገብሮ ማለት እዩ። ሓደ ግዜ ከዓ ከምዚ መዕለሊ ክኾነና፣ ወርሒ ከምዚ ኢለ ግልጽ ኢለ ርእየያ ውግኣት ከዓ ሕከሙ ነይሮም። ሕከሙ ነይሮም። ሓካይም ካብቲ ተተሽክሎም ኣውፂኦንኦም ናይ ምሸት ኮይኑ፣ ናይ ምሸት ደሓን እዩ። ብዝኾነ ካልእ ዝሕል ዝብል እቲ መሬት፣ ካልኣይ ከዓ ነፈርቲ ስለ ዘይንቀሳቐሳ ሓፅብኦም ነይረን። ቁስሎም ሃ ይብሉ እንዳተቐንዘዉ። ኣነ ከዓ በዚኣ ሓልፍ ሽዑ ማይ ክወርድ ገለ ፀኒሐ። ርይ ተበልኩ ናብዚ ምዕራብ ገፀሲ እታ ወርሒስ ሓዊ መሲላ። እውይ ኢለ ኣብ ቅድሚ እቶም ውግኣት ሽዑ። እየቲ፣ እንታይ ኮይንኪ ጓልሲ? ወርሒ እንድያ ሓሚማ። ኪዲ ዋላ ትሙት። ንሕና ንቁንዞ ስኻ ወርሒ ሓሚማ። ከምኡ ነጂ እዚኣ ኣይትርስዓንን እያ። ነዳይ ነናታ ሓይሊ። ኣይትርስዓንን እያ። እወ፣ ሽዑ ሕጂ ምሳይ ነይራ ሽዑ ነብሲ ይምሓር ህይወት ኣፍሮ ንብላ ብፀይትና ሰዊኣ ምስኪነይቲ ምሳይ ነይራ። ጓልሲ ትዝክር እያ ዶ እቲኣ? ዋላ ትሙት ክብሉ ክነታ ወርሒ ውግኣት ትብለኒ። ኣቲ ጓልሲ እንታይ ኮይንኪ? ወይ ወርሒ እንድያ ሓሚማ። ክሊ ዋላ ትሙት። ንሕና እኳ ንቁንዞ ዘለና ኢሎም እሞ፣ ሕጂሲ ከምዚታት ነይሩ መዘናግዒ ንፅባሒቱ ሽዑ ንሱ ከም መዘናግዒ ትጥቀመሉ። ከምዚ ካበለት ትማል ጓልሲም፣ ከምዚ ካበለ እከለ ኢልካ ዝግ ምስ በሎም ክሕከሙ ከለዉ፣ "መን እዩ ድቁንዞ ደሎ?" ትብል ኣደይ ምሕረት፣ መቑሎ እንዳሰንከተት። "መን እዩ? መን እዩ?" ትብል እሞ፣ ኣደይ ምሕረት፣ እቲ ሕፅር ኢሉ መንዶ መንዶ እከለ ንብላ እሞ፣ "ኣታ ሽጉጥ ፍሻለ፣ ኣጆኻ ባዛ ወደይ፣ ኣነ እምበር ኣለኹ ዴኻ ምሳኻ፣ ኣጆኻ እሞ" ትብሎ። ኣታ ሽጉጥ ፍሻለ፣ ኣተቀባጥረሎም ሓሻካ ክሕከሙ ከለዉ፣ ብፍላይ ከብዲ ኢዶም፣ ከብዲ እግሪ ብጣዕሚ ዝፃዕዳ፣ ብጣዕሚ ዘቆንዙ እዩ። ሕጂ ክሕከሙ ክሕፀቡ ከለዉ፣ ይብሉ እሞ፣ "ኣቲ መን እዩ ድቁንዞ ዘሎ?" ትብል ከም ኣደ መጠን ዕብይ ኢላ ኣዴና ኣደይ ምሕረት ምሳና ከዓ ነይራ ባህሊ ስጋዕ መጨረሽታ። እወ፣ ኣብዚ ቁሩብ ነብሲ ይምሓር ሞይታ እያ ምሳና ካባና ተፈልያ ምስኪነይቲ። "ኣታ ሽጉጥ ፍሻለ ሰምዓካ ኣለኹ እጆኻ ዝወደይ" ትብሎ። "ኣደይ ምሕረት እየ፣ እቲ ነዊሕ እዩ ድቁንዞ ዘሎ፣ ምእንቲ ከተቀባጥረሎም ኢልና ንሕና። እቲ ነዊሕ እዩ፣ እቲ ነዊሕ እወ፣ እቲ ጸሊም ንሂጓይ ሰንሰሎማይ ድዩ? ኣታ ሰንሰሎማይ ጸሊም ንሂጓይ፣ ኣጆኻ ባዛ ወደይ፣ ኣነ እምበር ኣለኹ ዴኻ።" ሞራል እዩ። ሕጉስ ይብሉ ሽዑ፣ "ኣኽ፣ ኣታ ሰኪፍና እየ እንደ ነዘን በዓል ኣደይ ኣብ ቅድሚአን ንቁንዞ ዘለና" ይብሉ። ሕጂ ንሳቶም ከዓ እሶም ብስክፍቲ ዓይኒ ርእይዎ፣ ንሕና ግን ሞራል ክኾኖም ክሕጎሱ ንዕልሎም እንዳተሓከሙ፣ ንሕና እንዳሰንከትና እሶም እንዳተሓከሙ። ሕጂ ሲ ከምዚ ኮይና ኣደን ወድን ኮይና፣ ንሕና ሕጂ ኣብቲ ግዜ እቲ ኣደ ኣይኮንኩን ድበሃል ሕጂ ኣነ። ኣብቲ እዋን እቲ ሲ እቲ ዝዓበየ፣ እቲ ዝነኣሰ ክንዲ ተወልደ እንድሕር ኮይኑስ፣ እቲ ዓደ ዓበኹ ከዓ ንክንዳ ከለኹ ማለት እዩ። ስለ ዝወለድኩ ሰበይቲ ኮይነ እየ እምበር፣ ግን ወደይ እየ ድብል። ወደይ ክሕከም ከሎ፣ ወደይ ኣሕዋትና እንዲዮም ንኣሽቱ። ዋላ ገሊኦም ምዕባይና እዮም፣ ገሊኦም ምዕባይና እዮም፣ ግን ወደይ። ከም ወላዲት ኮይንክ ስለ ተኣልዮም በቃ ኣዴታት ኮይና ወሊድና ስለ ዝኣተና፣ ከም ኣደ ኮይና ከዓ ይኣልዮም ስለ ዘለኹ፣ ክዳን ውግኣት ይሓፅብ፣ እንጀራ ውግኣት ይስንክ ስለ ዘለኹ፣ ወደይ፣ ወይ ወደይ ንብል በቃ። ንሕና ክንድኦም እሶም ኣክንዳና። እቶም ከዓ ምርኩስ ሒዞም ኣብታ ንእሽተይ፣ ጥዕና ዝረኸቡላ ከዓ ክዕልሉና ሓድሩ። ገሊኦም ከዓ ይኻስሱልና። ተስኣኸ ፍጹም ክንካስስ ኢና ኢሎም ከዓ ከብርዩና ድሓድሩ ከዓ ነይሮም። ከምዚ ኢልና እንዳተሓላለና ሓሊፍናዮ። ብድሕሪኡ እዚ እቲ ባህሊ ኣቃውምኡ ከምዚ ክነግረክ ዝፀናሕኩ እዩ ማለት እዩ። ብኡ ገይሩ መዘናግዒ ንዕኦም ኢልካ ድቆመ እዩ። ካብኡ ምትእኽኻብ ምስ ኮነ ንዓራርብ፣ እዚ ዓራርብ ዝበሃል ቦታ ሽዑኡ ተፈቲሹ ማለት እዩ፣ ተራእዩ። ምስ ተረኣየ ቀዋም ቦታ ክኸውን፣ ቤት ምሶራ፣ ሕክምናኡ ክኸውን፣ እንዳ ህዝቢ፣ እንዳ ህፃናት ኩሉ ክኸውን ተፈቲሹ ተራእዩ። ፅርግያ ሸንኮለት ዝበሃል ብምሩኻት ተሰሪሑ። ሸንኮለት ዝበሃል መውፅኢ ንኩሉ ማካይን ገለ። ካብኡ እተን ቁሩብ ፍርዝን ዝበላ ካብ በዓል ሰናይት ጓለይ ደቂ 5 ዓመት ክሳዕ ዘለዉ ደቂ 7 8 ሽዑ ቤት ምሰውራ። እቲ መገዲ ኦረዲ ተኸፊቱ፣ ኤነትረታት ተፃዒኖም ቤት ምሰውራ። ቤት ምሰውራ ቆይሙ። ክሳዕ እዚ ሕጂ ናፅነት ኮይኑ ዝገደፍናዮ ቤት ምሰውራ ቆይሙ። ብድሕሪኡ መዓስከር ቆይሙ። ልዕሊኡ እንዳ ህፃናት ቆይሙ። ጎኒ ናይ ቤት ምሰውራ ከዓ ሕክምና እንዳ ዜና ብምሉእ ሽዑ መዓስከር ዳእኸለት ኮይና ማለት እዩ። ስርዓትን ገለን እንዳ ሓፂንን እንዳ በዓል ባስታን እንዳ በዓል እንታይ ክትብሊ እቲ ናይ ቆልዑ መግቢ ኮይኑ ሽዑ ኩሉ። ሕጂ ኩሉ ብጣዕሚ ዓዲ ኮይኑ ሃገር ኮይኑ ሽዑ ንሱ ንባዕሉ። ካብኡ ንሕና ከዓ ፅንሕ ኢልና እቲ ወራራት ምስ ፈሸለ ሕክምና ንባዕሉ ግዒዙ። ተሓሊበት ዝነበረ ቦታ ዓራርብ ግዒዙ። ዓራርብ ምስ ገዓዘ ቁሩባት ማእቶት ዝኸዳ ደኣ እምበር ብዙሑ ከምኡ ኣየድልየን። ሽዑ ብኣባላት ድዕመም ኮይኑ ንሕና ሽዑ ኣብ ዕማምና ኣቲና ኣብቲ መዓስከር ኣብኡ ተወዳዲብና ኣብ ኣርባዕተ ዞባታት ተመቒሉ ዓበይቲ ዞባታት መራሕቲ ጉጅለታት ወፂአን፣ ባይቶታት ቆይሙ፣ ምምሕዳራት ቆይሙ ከም ስርዓት ፀሓፊትን ኣቦ ወንበር ሊቀ መንበራትን ገለን ጌርና። ሕጂ ሊቀ መንበር በሃል ኣሎ በዚ እምበር ባይቶ ይበሃል። ባይቶ ፀሓፊት ባይቶ ተባሂሉ ተገይሩ ነብስና ክኢልና ማለት እዩ። እቲ ህዝብስ ባዕሉ ነብሱ ዝኸኣለ እዩ ነይሩ። ብባይቶ ይመሓደር። ማሕበራዊ ጉዳይ ዋላ ይሃልዎ ምሳና ኣባላት እምበሪ ኣባላት ናይ ስንቂ ናይ ካልእ ማልእ ዝኾነ ነገር ዝዓፅዉ ኣባላት ቤት ፅሕፈት ስታፍ ነይርና። ኣብኡ ቆይሙ ኣብኡ ምስ ቆመ ሽዑኡ ክትጅምር ከላ እታ ባህሊ ኣስካሉ መንቆሬስ ኣላ ሽዑኡ ኣብ ስታፍ ቤት ፅሕፈት ከምዝን ከምዝን ባህልስ ካብትን ካብትን ባቆስ ዝነበርክን ኣለኽን፣ ሓሊበት ዝነበርክን ኣለኽን፣ እወ ኣብኡ ገለ ባህልታት ዝፈተንክን ሰባት ኣለኽን፣ እወ እምበኣር ኣብዚኣ ብጉጅለ ክትሰሓባ ኢኽን ኢላ ሽዑኡ ካብቲ ጉጅለታት ምዝዝ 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 ኣቢላ ስሒባትና። ስሕበና ከላኡ ንመጀመርታ ግዜ ኣነ ተዋስኦ ድራማ ክትሰርሒ ኢኺ ወላዲት ጓል ክትኮኒ ኢኺ። እዚኣ ብሃማዲኣ እያ ትቐውም። ብደቂ ኣንስትዮ ጥራይ እታ ባህሊ ትብለና። ብደቂ ኣንስትዮ ትቀውም እያ እሞኒ ጓል ኣንስተይቲ ከዓ ክሳዕ ክንደይ ኣብዚ ግዜ እዚ ብቃልሳ ማዕርነታ ከም ዘረጋገፀት ከዓኒ ድራማ ክንሰርሕ ኢና። ሕራይ ባዕሪ ጓልሲም ኣዋልድ ጓል ከም ድወለድኪ ጓል ወሊድኪ ክትፀንሒ ኢኺ። ሰብኣይኪ ካብ ማሕረስ ኣትዩ እንታይ ክብል እዩ ኢላ ንመጀመርታ ግዜ ኣብኡ ድራማ ሰሪሐ ኣነ ሽዑ። እዋ። ሓራስ ኮይነ ጓል ወሊደ ኢለ ሰብኣይ ኮርዩ እቲ ናውቲ ማሕረስ ኣብኡ ሓጨው ኣቢሉ ደርቢይዎ። እንታይ ሓሪሳ ኢልወን ጓል እልል ክብላ ከለዋ ሰለስተ ግዜ። ሽዑ ንምንታይ ከም ዝኸውን ኢልካ ከዓኒ ናቱ መኣረምታ። ንንቕሓት እዩ ነይሩ እቲ ስራሕ። እንዳገበርካ ጓልሲ ሰለስተ ሳዕ ደይኮነሲ ሸውዓተ ሳዕ እልል ክበሃል ኣለዎ። ጓል ከዓ ክትውለድ ኣለዋ። ጓል ከዓኒ ወላዲት ጀጋኑ እያ። ጓል ከዓ ተቓሊሳ ማዕርነታ ዘረጋገፀት እያ ተባሂሉ ሽዑኡ ብኡ ከም እንዳበልና ተጀሚሩ። እዚኣ ሽዑኡ ብሃገራዊ መርሓ ደሓር ፀኒሑ ድሕሪ ክልተ ሰለስተ ዓመት ባህሊ ባና ሓርነት ዝብል ሽም ከም ናይ ኩላተን ናይ ክፍለ ሰራዊታት ሽም ወፂዋ። ሽም ብእንዳ መርሓ፣ ሃገራዊ መርሓ ተዋሂብዋ። ባና ሓርነት ተባሂላ ብስውእቲ ኣፀደ መስፉን፣ ጎይትኦም ወዲ ኣለም እኳ ኣሎ ማሕበራዊ ጉዳይ ስጋዕ ሕጂ ብኣታቶም እንዳተኣለየ ብኦም ግጥምን ዜማ እንዳተዋህበና ከም ኩሉ ጉጅለ ባህሊ ከዓኒ ኣብ ዝተፈላለየ ቦታ እንዳረኣና ንንቀሳቐስ ማለት እዩ። ኣብ ተበገሱ ዝተባሃልና ንብገስ። ኣዝዩ ደስ ደብል እዩ። ኣብ ዝሓለፈ መደብ እኳ ምስ ኩለን ብፆትኪ ኣብቲ ዝገበርናዮ ኣመሳርታኣ የዕሊልክናና ነርክን። እወ። ማማ ኣልጋነሽ ግን ካብ ጌና ካብ እግሪ ተኽላ ከላታ ጉጅለ ኢኺ እወ። መስሪትክያ ምስአን ኮይንክ እሞ ኣዝዩ ደስ ደብል ታሪክ እዩ። እዚ ኩሉ እዋን ክሳብ ብምርኢታት ዓዲ ዓዲ ከይድክን እንዳገሽክን እዚ ኩሉ ስራሕ እንዳሰራሕክን ደቅኺ ደቂ ክንደይ እየን ነይረን? ምሳኺ ደን ዝጓዓዛ ነይረን ወላስ ዕድሜአን ኣኺሉ ናብ ቤት ትምህርቲ ሰውራ ኣምሪሐን እየን? ቤት ትምህርቲ ሰውራ እየን። ሕጂ ሰናይት ሽዑኡ ድሕሪ ሻድሻይ ወራር ፍሽል ምስ በለ ጓል 5 ዓመት ኮይና ኦረዲ መዓልታ ኣኺሉ ቤት ትምህርቲ ሰውራ ከይዳ ምስቶም ዕብይ ዝበሉ ከይዳ ቤት ትምህርቲ ሰውራ ኣትያ። ቤት ትምህርቲ ሰውራ ኣትያ ዝነኣሰት እያ ነይራ ግን ይኺዱ እዮም ክመሃሩ ተባሂሉ ከይዳ። እታ ንእሽተይ ግን ምሳይ ነይራ። እዋ ስምረት ምሳይ ስምረት ነይራ። ምሳይ ነይራ። ምሳይ ነይራ ስምረት ስጋዕ ነዊሕ መዓልቲ። ክሳዕ እዚ ባህሊ ቆይሙ ማእቶት ክንከይድ ከለና ዋላ ባህሊ ክንከይድ ከለና ኣብ ገዛ ትፀንሕ ምስ ኩሎም ከክንዳኣ ዝኾኑ ቆልዑ ብኻልእ ኣለይቲ ይእለዩ። ንሕና ከዓ ኣብቲ ዝተባሃልናዮ ተኣዘዝናዮ ቦታ በፂሕና ንመፅእ። ትዋፍራ። ስምረት ነይራ። ሰናይት ግን ቤት ትምህርቲ ሰውራ። ድሓር ከዓ መዓልቲ ኣኺሉ ስምረት ከዓ ቤት ትምህርቲ ሰውራ ኣትያ። ኩለን ቤት ትምህርቲ ሰውራ መሃራ ነይረን ንሳተን። ገረም። እወ። ግርም። ናብቲ ኣወንዚፍናዮ ዝፀናሕና ናብራ ሓዳርኩም እስከ ክነብል። ግድድ እዩ ኣብ ገሊ ኮይኑ ሓዳር ወይ ሕፅኖት ኣይኮነን። ክቕፅል ኣይክእልን ይኸውን። እቲ መስርሕ ውላድን ምውላድን ግን ስለ ዘየቋርፅ ናበይ ዳ ኣበለ ርክብኩም? ተን ስዒበን ዝተወለዳ ውሉዳትኩም ከ መዓስ እየን ተወሊደን? እወ፣ ኣጋጣሚ በዓል ቤተይ ሕጂ ኣባል መጓዓዝያ ብምንባሩ፣ ንሕና ኸዓ ባህሊ ስለ ዝኾንና፣ ኣብ ዑደት ንሕና ባርካ እንድሕር ንወፍር ኣሊና፣ እሱ ኸዓ ካብ ሂምቦል ኣብ ባርካ ንረኽቦ፣ ወይ ጋሽ ባርካ፣ ወይ ኣብ፣ እንታይ ክትብልዮ፣ ኣብ በዓል ዛራ፣ ኣብ በዓል እግሪ ማይካ፣ ገለ በጋጣሚ እንዳ መጓዓዝያ ኮይነ በትን በትን ንረኽቦ፣ ብዝተፈላለየ ቦታ፣ ብደብዓት ንኸይድ ተሊና እውን ብኡ በጋጣሚ ንራኸብ። ሕጂ ካልእ ከኣ ነይሩ ነይሩ ከኣ ዕርፍቲ ከኣ ይሰድዎም። ዕርፍቲ መጹ ነይሮም። ንሕና ኣብ ነዕርፈሉ ሰዓት ማለት እዩ። እንተሊና እዩ ዕርፍቲ። ተዘየሊና ግን የለዋን ዑደት እየን ደለዋ ተተባሂሉ ዕርፍቲ እውን ኣይመጽን እዩ ንሱ። ነሳቶም እንድሕር ጻዕቂ ስራሕ ኣልይዎም ከኣ ንዕርፍቲ እውን ኣይሓቱን እዮም ማለት እዩ። እወ፣ ሕጂ ሓደ ግዜ ንኸምኡ ዕርፍቲ ኢሉ መጺኡ ማለት እዩ። ዕሪፍና ከለና ዑደት ተበገሱ ኢላሃና ጓል መንቆርዮስ። ተበገሳ ኢላሃና። ተበገሳ ኢላትና ንደብዓት ኢና ክንከይድ ሽዕኡ ኣብ በዓል ወዲ ትኹል ዝነበሩሉ፣ እንዳ ኣርባዕተ ዝነበሩሉ፣ በዓል ወዲ ትኹል እዮም ተቐቢሎምና ሽዑ ባህሊ ኮይኖም በዓል ኣብርሀት ብርሃነ። ናብኡ ዑደት ክንከይድ ሸሞንተ መዓልቲ ዕሪፉ ሽዑ። ሕጂ ንወርሒ ዕርፍቲ መጺኡ። ሸሞንተ መዓልቲ ምስ ገበረ ኣስቤዛ ናይ ዕርፍቲ ኣምጽኤ ማለት እዩ። ብዙሕ ካብ ናቕፋ ኣሕምልቲ ገለ ብዙሕ ነገር መጺኡስ ኩሉ ከኣ ኣምጺኤን ሂበና ነተን ጉጅለ። በተን መራሕቲ ጉጅለታትሲ ዕርፍቲ መጺኡ ኣሎ ተባሂሉ ከተዕርፉ ተባሂሉ መጺእና። እቲ ኣስቤዛ ኣብኡ ከሎ ስዋ ተጸሚቑ፣ እንጀራ ተሰንኪቱ፣ ንጽባሒቱ እቶም ኣውቲስቲ ኣለዉ ሓደ ሓደ ምስኡ ዝተለኣኹ ዝተሰደዱ ከዕርፉ። ሕጂ በዓረይ በዓል እከለ በዓል እከለ ዕርፍቲ መጺኦም ኣለዉ ብለኒ እሞ መጹ ጽባሕ ስዋ ጌርና ኣለና እንጀራ ከምዚ መዓት ኣሕምልቲ እኒሄለ መጺኡ መጎጎ ሰንኪትና። ምሸት ከምዚ ሎሚ ከምኡ ተባሃልና ንጽባሕ ፍርቂ ለይቲ ኸውን ተበገሳ። ፍርቂ ለይቲ። እዚ ኩሉ ዕረፍቲ ተባሂልኩም? ደቂስና ከለና ካብ መደቀሲና መጺኣ መራሒት ጉጅለ ጓል ስዮም ጓል ስዮም ትብለኒ እየ። ተበገሳ ተባሂልና። ናበይ? ዑደት። ሕጂ ተዳሊና ልምምድ ክንገብር ቀኒና ኢና። ድሉው እዩ ደርፍና፣ ግጥምና፣ ገለመለና ኩሉ ድሉው እዩ። እታ ተበገስ ኢኹም ዘይፈልጥ። እወ፣ እታ ትበገሰላ መዓልቲ ኢና ዘይፈለጥናያ። ካብኡ፣ ዋእ፣ እሞ ኣነ ደኣኒ ዕርፍቲ እንድየ ደለኹ። እሞኸ፣ ክስታይ ማለተይሲ ጽባሕ ኣለዉ ምስኡ ድመጹ ብጾት እሞኒ፣ ናይ ሓባር ኣብዚኣ ከምስሖም እሞ፣ ንሱ ክኸይድ መገዱ፣ ኣነ ከኣ ክኸይድ። ሕጂ ጽባሕ ምስኡ ክመጽእ እየ። ወይ ሂምቦል፣ ወይ ዓራሪ ምውፋር ክትውዕሉ ኢኹም። ከርክበኩም እየ ብኻልእ ማኪና ገይረ። ተማልኡኒ ኢለ። ክኸውን ኣይክእልን እዩ። ተበገስ፣ ተበገስ እያ ትብለኒ። እሞ ንጓል መንቆሬስ ንገርያ እብላ። ሕጂ ብስራት ምስግና እያ መጺኣ። ከይዳ ንጓል መንቆሬስ ትነግራ። ጓል መንቆሬስ ባዕላ ትመጽእ። ባዕላ መጺኣ፣ ብጻይ ትብሎ፣ ክንደይ መዓልቲ ዕሪፍካ? ሸሞንተ መዓልቲ። ተወዲኤን። ቀደም ደይ ንሸሞንተ መዓልቲ እያ ነይራ ዕርፍትና ህዝባዊ ግንባር። እታ ቅዋምሲ ንሸሞንተ መዓልቲ እያ ነይራ። ባዕልና ብኣረኣያ ብከምዚ፣ ከምዚ፣ ከምዚ ንክልተ ሰሙን፣ ንወርሒ፣ ከምኡታት እናተዘናጋዕና ከም ኩነታቱ። ኩነታት ተኾይኑ ዕርፍቲ ዝበሃል የለን። ኩነታት ደሓን ተኾይኑ፣ ኣብቲ መስርሕ ኣብ ምዝማድ ዘለዎ እንተኾይኑ፣ እዩ። ኣብ ተዛነ እንተኾይኑ ኢኻ ከምዚ ትኸውን እምበር። ሕጂ ኸዓ ብጻይ በቃ ብገስያ ጓል ስዮም ጠጠው። ኩልፍ ኢልኩም። ገዲፈዮ። እንታይ በለ ደኣ በዓል ቤትኩሞ? እወ፣ ሽዕኡ ይብጻይ ዳቶ ዋላ ሓንቲ ስራሕ እንድዩ። በቃ ትበገስ። ድሉው እየ ኣነ ክትብገስ ዋላ ሓንቲ ጸገም የለን ኢሉ። እወ እሞ፣ ከምኣ ንስኺ ከምኣ ትገብሪ ዘለኺ ጓል ስዮም እምበር ርኢኺ ብጻይና በገስ ኢለኪ። ዋታ ደኣ ክብለኒ። ሓዳር ድዩ እዚ ደኣ ናብራ ድዩ ኢለ። በገስ፣ በገስ እያ ድያ። ኣነ ስቕ ኢለ እዚ ከምዚታት ንበዓል፣ እዚኦም ብጾትና በዓል ሃይለ ሓሸማ ገለ መለታት ዓዲምናዮምሲ ከምዚ ኖ፣ ኖ፣ ከምኡ ዝበሃል ነገር የለን። ሕራይ ተበጊሰ። ምስ ተበገስኩ፣ እቲኣ ጎረቤት ኣላ ኣብኡ ጥቓና ነበረት። ኩሉ እቲ መግቢ፣ እቲ ስዋ፣ እቲ ገለ መለ ገይራትሎም መጺኦም ዕልል ውዒሎም። ሕጂ እንታይ ኢሎም ይጨርቁሉ? ዓንዳት፣ በትሪ ሒዝካ ኢኻ ትኸዳ ሕጂ ንጓል መንቆርዮስ። ከምኡ ዝበሃል ነገር የለ፣ ከተባእሱኒ። ምባእስ ደልየ፣ ሰበይትኻ ትግድፈካ እንዳበሉ ክጨርቁሉ ውዒሎም። ኮይኑ ከባድ እያ። ካብታ ደቂስካላ በቃ። ዘለኻ ንእዲ ካብኣ ተበገስ ክትበሃልሲ፣ እሞ ዕረፍቲ ንዓኺ ኢሉ መጺኡ። እወ። ሽዕኡ ተበጊስነ ከይድና ዓራርብ ውዒልና። ረፊድናሲ ክንከይድ ክንመጽእ ገለ ክንጠራንፍ ረፊዱስ ቀትሪ ከኣ ምንቅስቓስ ስለ ዘየለ ዓራርብ። ዓራርብ ማለት ኩሉ ዓራርብ እዩ። ንእሽተይ ክሳድ ካብቲ ንሕና ደለናዮ ቦታስ ዲብ ኢልናስ ኣብኡ ተዓሺግና። እሳ ሕጂ ምውፋር እያ። ርፍድ እንተኢሉ ተዓሸጉ፣ ማካይን ዓሽጉ እዮም ዝበሃሉ እቶም ኣውቲስቲ። ምውፋር ከኣ እዩ ደዋፍሮም። ሕጂ ነቲ ናህና ኣውቲስታት ዓሽጋ ተባሂሉ ዓሽግዋ። ንሕና ኣብ ነፍሰ ከፍ ጽላል ኣቲና፣ ኣብቲ ጽላል ዓዳይ፣ ኣብ ትሕቲ ዓዳይ ደቂስና ጎቦ ኮይንና። ሕጂ እዚ በዓል ቤተይ በትሩ ሒዙ ነጸልኡ ገይሩስ ኣይመጽን ኣብኡ። ኣብኡ እኳ እዩ ቦትኡ። ኣርኪብና። ናብታ ዝበልክንኦ። ኣርኪብና በቃ። ኣብኣ መጺኡ። ኣብዚ ውዒልክን? እወ፣ ኣብዚ ውዒልና። እዋይ፣ ኣብዚ መዓልክን ደይተርፈክን፣ ስባ ሓንሳእ እንዶ መጻና ሕጂ። እወ፣ ከምታ ተባሃልኩማ ዝበልክያ። ከምኣ እንደ ኢለ ነይረ፣ እወ፣ ኣነ እኮ ከምኣ ኢለያ ነይረ፣ ጌና ኣይተረድኣን። ምናልባሽ ንሕናሲ ንሂምቦል ገጽና ሓሊፍና ድሓድር መሲልዋ። ረፊዱ ግን። ሕጂ ክኸውን ኣይክእልን እዩ። ደሓን፣ ደሓን ኢልና ሽዑ። ንብላሽ ተፈላሊኹም። ደሓር ቡን ኣፍሊሐን ዘን ገዛና ሽዑኡ፣ ከም ብሓድሽ ኣብኡ ዝነበርናዮ ምውፋር። ንዓ ጥራይ ኣብዚና ንሕጽነኩም ሕጂ ኢልካ፣ ቀትሪ ቡን ፈሊሑ፣ ዕላል ኮይኑ፣ ገለ ኮይኑ፣ ምሳና ውዒሉ። ኮፍ ኢሉ ምሳና ውዒሉ ሽዑ ኣማሲኡ፣ ንሕና ኣብ ማርቸልስና ተሰቒልና፣ ንሱ ኣብ ኣሃዱኡ ኣትዩ። ኣብኣ ናብታ ምውፋር። ምውፋር እዮም ናቱ። ካብኡ ምስ መጾም፣ ንዓ እንዳት ኢሎሞ፣ እናሃለ ትብገስ ኣላ፣ እዚኣ እያ ሰበይተይ ገለ ኢልዎም። እሞ ስራሕ እንድዩ። በቃ ንሕና ማርቸልስና ተሰቒልና፣ መገድና ቀጺልና፣ እሱ ቦትኡ ከይዱ። ሕጂ ክሳዕ ከምዚ ነይሩ። ተበገስ ተኾይና ተበገስ እያ። ዕርፍቲ ዝበሃል ነገር የለ፣ ሰብኣይ ሰበይቲ ዝበሃል ነገር የለ። ጓለይ ኣይትብል፣ ወደይ ኣይትብል። ኣብቲ መንግስትኻ ዝኣዘዘካ፣ ኣብቲ ውድብካ ዝኣዘዘካ መትከል ኣብ ኣትኪልካ ግቡእካ ምፍጻም ጥራይ እዩ። ልክዕ። ውትህድርና ግበር ኣይትግበር እያ። እወ። እዘን ንኣሽቱ ውሉዳትኪ ደኣ መዓስ እየን ተወሊደን እሞ? እወ፣ ሕጂ ደቀይ ኩሉ ግዜ ንራኸብ ነርና እንዲና፣ እቲ ምርኻብ ዘምጽኦ እንድዩ። ግን ኣጋጣሚ ኮይኑ፣ ካብ ስምረት ድሕሪ 8 ዓመት እያ ትውለደት እያ ማለት እዩ። ድሕሪ 8 ዓመት ሕጂ 84፣ መወዳእታ 84፣ መጀመርታ 85 ማለት እዩ። ታዕሊም ተዓሊምና ንሕና፣ ወታደራዊ ታዕሊም። ባህሊ ኩሉ ግዜ በዚ ምዕራብ ክንወፍር ከለና፣ እዞም ቅኒት ዝበሃሉ፣ ሓምሻይ መስርዕ ዝበሃሉ ገለ ገለ ዓንቀፍቲ ስለ ንረክብ ዝነበርና፣ ብዝኾነ ምኽንያት፣ ሕጂ ዕጥቂ ሲ ኣገዳሲ ንዓና ኮይኑ። ብውሕዱስ ነብሰ ምክልኻል። እወ። ከምኡ ብምባል ሕጂ ንሕና ታዕሊም ተጀሚርና ንዓና። መሐለዊ ነብስናስ ብረት ክትሓዝ ኣለዎ። ዋላ ኣብቲ መዓስከርና ከሎ፣ ዋላ ንውጻእ። ካብቲ ባይቶ እውን ነይረናና ምሳና ዝተዓለማ ዋላ ካብቲ መዓስከር። ሕጂ 4፣ 5 ወርሒ ታዕሊም ወሲድና። 5 ወርሒ ታዕሊም ክወስድ ኣነ ክንዲ ግዛዕ እየ ዝኸውን ነይረ። ጥንሲ ፈለጥኩ፣ ገለ ፈለጥኩ፣ ገና ኣብ ፍርቂ ታዕሊም ከለኹ ሕጂ ዳርጋ 2 ወርሒ ምስ ተዓለምኩ ይመጽእ ሰብኣየይ ማለት እዩ፣ ይሓልፍ። ኣብቲ መዓስከርና ዋላ፣ ስንቂ ሒዙ መጽእ፣ የራግፍ ኣብ መኽዘን። ኣብ መኽዘን የራግፍ፣ ወዓል ይብልዎ እቶም ኣባላት። ወዓል ኣብዚ እንድያ ደላ ጓል ሲም ወዓል ጥራይ ኣብኡ ትኸይድ ምስአን ገለ መለ ይብልዎ። ይውዕል። 2 ወርሒ ተዓሊምና ብድሕሪኡ ይመጽእ ኣብ መንጎ ማለት እዩ፣ ኣብ መንጎ። ኣብ መንጎ ጥንሲ ሒዘ ኣነ ደይፈለጥኩ። ምድያብ፣ ምውራድ፣ ጋማን ገለ መለታት ኣነ ነብሰይ እዩ ክብል ጥንሲ። ጥንሲ 2 ወርሒ፣ ጥንሲ መይ ሳልሳይ ወርሒ ሒዙ። ኣብ ግዜ ታዕሊም ከለኺ እዩ። ጥንሲ። እወ፣ ደይፈልጦ። ናይ 3 ወርሒ ጥንሲ ይወርድ፣ ይድይብ፣ ይጎይ፣ ገዳይም ንወፍር፣ ስርሒት ከይድና ኣብ ገዳይም እዚ ዘይበሃል ጎቦ ታባ ወጺና፣ ኣብኡ ስርሒት ሓዲርና፣ ለይቲ ኢና ከይድና። እንደገና ኣብኡ ሓዲርና፣ ውዒልና፣ ክንኣቱ ከለና ንቦታና ከዓ ወርወር ተሰኪምና። ወርወር ከምቲ ኩለን ዝስከምኦ ተሰኪመ። እዚኣ ገለ ወርወር ተሰኪመ ኣቱ። ከይፈለጥኩ። ስለምንታይ? ድሕሪ ስምረቲ 8 ዓመት እየ ጸኒሐ ዘለኹ። ድሕሪ 8 ዓመት ጥንሲ የጋጥመኒ ኢለ ኣይሓሰብኩን። ዝኾነ ሸለል ኢለዮ። ካብኡ መመረቕታ ምስ ኮነ፣ እቲ ሚኒታር ቀደም ተዓቀናዮ ተሰፍዩ መጺኡ። ተሰፍዩ ምስ መጸ፣ ኣብዚ ሚኒታር ምዕጣቕ ይኣቢ። ሕጂ እንታይ ይብላኒ? ገና 3 ወርሒ ገይሩ ደይፈለጥኩ፣ ደይተረድኣኒ። ጓልሲ ይብላኒ እየ፣ ትንፋስ ክሕብእዮ ንላዕሊ። እንታይ ኮ ኮንኪ ገጂፍኪ? ዋ ታዕሊም ክንዲ ጀመርክስ ከምዚ 4 ወርሒ ታዕሊም ደም ኣፍንጫና ሰቲና ለይትን ቀትርንሲ ክንዲ ተዓብርስ ትገጅፊ? ሕጂ ከምዚ በሊ ቀልጥፊ ክንለጉመልኪ ብላኒ። ይብል ቃዕ ኣቢለ ነለጉሞ። ተለጒሙ። ተለጒሙ ነታ ለይቲ እቲኣ መመረቕታ ጓል መንቆሬስያ መሪቓትና ተመሪቕና። ደቂ ኣንስትዮ ጥራይ ኢና ከዓ ተዓሊምና ሽዑ። ንሕና ጥራይ ኢና። ባህሊ ደለና፣ ባይቶ ደለና፣ ንሕና ጥራይ። ሽዑ ጓል መንቆሬስ መሪቓትና፣ ተመሪቕና። መመረቕታ ምስ ሓለፈ፣ ነብሰይ ከም ገለ ይጸላልኣኒ፣ ገለ መለ ድኻም ይስምዓኒ። ከይደ ቸክ ተገበርኩስ ናይ 3 ወርሒ ጥንሲ። ናይ 3 ወርሒ ጥንሲ ሰብ ገሪምዎ። በቃ ሽዑ እቲ ስረ ምረ ግደፊ፣ ብጃማ ግበሪ፣ ገለ መለ ብላኒ ገዛና፣ ደሓን ሕራ ይብለን፣ ሓርቕ፣ ገለ መለ፣ ዋ፣ ኦሮማይ ደሓን ገለ ብላኒ። ኣድያም ትውለድ። 86። ደብዳብ ነፈርቲ ዝነበረሉ ቦታና ገለ እዩ ነይሩ ሽዑኡ። ኣዱ ተወሊዳ 85፣ ወርሒ 3፣ 8 መጋቢት ተወሊዳ። ኣብ ሳሕል እያ ተወሊዳ ኣብ ማለት እዩ። ሳሕል። ሽዑኡ ምርኢት ናይ 8 መጋቢት ከኣኒ ኣብ ቦታና ምርኢት ኣለና። ናይ በዓል 8 መጋቢት። 8 መጋቢት ከርእያ ምስ ከደ ገዛና ኣነ ድየ ኣለኹ ሓራስ ኮይነ። ሕጂ ኣዋልድ ኣባላት ይመጻና ናይ ክፍሊ ህዝቢ ጀማሂር ሓያለ ብርክት ዝበላ መጽየንሲ ጓል ሲም ከ ደኣ ሕጂ 8 መጋቢት ትብል ደርፊ ከኣ ኣላትና ኣነ ነቲ በዓል ትውክል። ሕጂ እንታይ ደኣ ድየላ ጓል ሲም፣ እንታይ ደኣ ድየላ ጓል ሲም፣ ሓሪሳ እንድያ። ውይ፣ ወሊዳ ድያ? እወ። እንታይ ደኣ ወሊዳ ጓል? ዋይ፣ በዓል ኣውዒላ ኢለን ከኣ እሰን ክበጽሓ ልክዕ ኣብ መዓልታ ኮይና። ኣቲ ጓል ሲም በዓል ኣብዒላ። 8 መጋቢት ወሊዳ። እወ። ኣብ 8 መጋቢት እያ ትሕረስ ዘላ ጓል። ወሊዳስ ሓራስ ኮይነ ጸኒሐ እየን ዝመጽኤናኒ። እዋይ፣ በዓል ኣብዒላ ኢለን። 8 መጋቢት። ወርሒ 3። ድሕሪት ምልስ ከነብለኪ። እወ። እታ ሽዑ ትደርፍያ ዝነበርኪ ደርፊ እንታይ ትመስል? ተዓዘብትና ኸኣ ከነስምዖም። እዛ ናይ 8 መጋቢት፣ ዕዝዝቲ ሃገራዊት በዓልና፣ 8 መጋቢት ጽላልና፣ ናይ ድሕነት ዕጥቂ ዝናረይ፣ ትሕሉ ክብረይ መሰለይ፣ ኣፍ ደገ ሓርነት፣ ዓንዲ ማእከል ሰላም ናይ ጭኩናት። ዕዝዝቲ ሃገራዊት በዓልና፣ 8 መጋቢት ጽላልና ትብል። እቲ ካልእ ከኣ ተረሲዑ ምስ ምንዋሕ ግዜ። እወ፣ እኹል እዩ ዘለዎን። ነዚኣ ተበስር ከኣ ጓል ወሊድክልና ጓል ኣድያም። ተወሊዳ ሽዑ እምበር 8 መጋቢት ትብል ደርፊ ኣለሃኒ። ብድሕሪኡ ዝቐጸለ ናብራኺ ከመይ ይመስል? እታ ስዒባ ዝተወልደት ጓልኪ ኸ መዓስ ስዒባ ተወሊዳ? ተወልደት ከኣኒ ምድምሳስ ናደው ካሕሳ ከኣ 88 ተወሊዳ። ናታ ከኣ ከምኡ ዳርጋ እቲ ኣጋጣሚታት እንዳጥበኽዋ ከለኹ 3 ወርሒ ስጋዕ ድገብር ከኣ ናታ ከኣ ስቕ ኢለ የጥቡባ። ኣደ ቆልዓ እየ ኢለ። ካብኡ እዚ ባህላዊ ቅነ ነይሩ ሽዑኡ ፌስቲቫል ማለት እዩ። ኣብ ቤት ትምህርቲ ሰውራ ምርኢት ከነርኢ ኢልና ምስ ከድና እዘን ገዛና እታ ቆልዓ ትበኪ ኣድያም ትበኪ ንዓ ነጊርዋ እቲ ናይ ከብደይ ኣነ ደይፈለጥኩ። ሕጂ እንታይ ኮይና እዛ ቆልዓ ትበኪ ኣላ ኢለን ጭንቀት ገብራ እተን ገዛና ሓዚለን ኣኸዳ ገለ። ደሓር በዚ በዓል መስመር ሱዳን ድመጻ ሓፋሽ ውድባት ካብ ካርቱም ገለ ዝመጻ ነይረን ሽዑ ነቲ ባህሊ፣ እቲ ባህላዊ ቅነ፣ እቲ ባህላዊ ቅነ ሕጂ ብምሉእን ባህልታት ኢና ተኣኪብና በብታራ ነርኢ ነይርና። ካብ መላእ ሃገር ተዋጺእካ? እወ፣ መላእ መጺና በብታራ ነርኢ ነይርና። ቤት ትምህርቲ ሰውራ ነይሩ ሽዑ። ካብኡ ነተን ኣጋይሽ ሓፋሽ ውድባት ተባሂሎም ንበይኖም ዝኾነ መግቢ ኣደስ ኣይኮነን፣ ናህና ኣደስ እዩ። ንዕኦም ገለ ፍሉይ ነገር ሩዝ ኣሎ፣ ድንሽ ገለ መልታት ተሰሪሑ ኣሎ። ሕጂ እታ ቆልዓ በኽያት ምስ ኣብዝሐት ጡብ እሞ ግድፍያ፣ ካብቶም ሓፋሽ ውድባት መግቢ ክንልምነላ ክንከይድ ይብላ ንገዛና። እንታይ ኮይነ ጡብ ደግድፋ ኢልካ ኣነ ብብኽያት ክነግረኪ ይክእልኒ። ነብሰይ ሃሰስ ኢለያ ሽዑ። ገዛናስ ገለ ጠርጢረናኒ ኢለ፣ ከምዚ ኢለ ብኸብደይ በጥ ኢለ ክፈሓስ ውዕል መድሃኒት ስኢነ ሽዑ ገለ ኮረለኪን ክበልዕ። ከተስድርዮ እዩ፣ ክትንጽልዮ። በቃ፣ እንታይ ይኸውን ኣለኹ ኢለ ነዛ ቆልዓስ ከመይ ኢላ ጥዒት ተወሊዳ እንደ። ከምዚኣ ኢለ ብኸብደይ፣ ከምዚኣ ኢለ በጥ ኢለ ሙሉእ መዓልቲ። ክሳዕ ምሸት ንዒ ምርኢት ድብላኒ፣ ቀትሪ ክበኪ ውዕል። በጥ ኢለ ብኸብደይ። ብኸብደይ ከኣ ይጸቕጣ። ኣብ ዘይሓሰብክዮ እዋን ኮይናትኪ። እወ፣ ኣብ ደይ ደለኽዎ። ገና እንዳ ጥበበት እዚኣ ዓመታ ከይገበረት፣ እስከ 86፣ 87፣ 88 በቃ፣ ኣብ ውሽጢ ኣብቲ ሽዑ ግን? እወ። 88። ሓጺር እዋን እዩ። ኣብ 2 ዓመት ማለት እዩ፣ 86 ተወሊዳ። በቃ፣ 86 ወርሒ 3 ተወሊዳ እቲኣ። እቲኣ ኸኣ 88 ምድምሳስ ናደው ተወሊዳ። ልክዕ ኣፍዓበት ተታሕዘሉ ተወሊዳ ኸኣ እሳ። ካብኡ ሽዑኡ ኣብኡ ብኸይ ምስ ወዓልኩ፣ ንዒ ቸክ ግበሪ ገለ መለ ኢለ፣ ንብሓይሊ ብልማኖ እዩ። ከመይ ጌርክን ፈሊጥክን ኢለስ፣ በቃ ንዐን ዓይነን ኮንቁረን። መን ኢልክን ኢለ። ቆልዓ ትበኪ ኣላ፣ በኽያ ባዕላ ከሺሓትኪ፣ እንታይ እያ ኮይና ኢልና፣ ጡብ ኣግድፍያ ሕጂ፣ ኣይተጥቡብያ ገለ ኢለናኒ። ከምዚ ኮይኑ ጥብቕ ኢላ ምስ ናታ ኮይና ኸኣ፣ ናታ ኸኣ ከምኡ ምድንጋር ፈጢራትለይ፣ ግን ማንታ እየን ድብለአን ሕጂ እተን መዓስከርና። እተን ማናቱ ኸኣ ዓብየን ዶ ይብለ፣ ማንታ መስለ ሰብ። ጥቓ ጥቓ ኮይነን ጥቓ ጥቓ። ሽዑኡ ምስ ተወለደት፣ ሓፍታ ሰናይት እያ ሽም ኣውጺኣትላ ኣድያም ዝብል። ብድሕሪኡ ኣልማዝ ከኣ ከምኡ ናይ ኣጋጣሚታት ከምኡ ምስ ኮነት ከኣ፣ ኣልማዝ ከኣ ተወሊዳ ምንኣሳ ማለት እዩ። ኣብ 88። 88 ተወሊዳ። ሕጂ ኣልማዝ ከኣ ኣጋጣሚ ፎርም ክመልኣ ኢለን መጺኤን ኣለዋ ናህና ምስ ተወለዳ ፎርም ዝመልአን። ሽዑ ምስ መጻ ኣቦኣ ከኣ ኣጋጣሚ ኮፍ ኢሉ ጸኒሑ ምሳይ። ደሓር ሽም መን ክንህባ ኢለን እንዳመዝገባ ከለዋ ኣቦኣ ሕጂ ጽንዓት ኢልዋ። ጽንዓት ምስ በላ ርእይ ተበለኣ ቦምቡላ ትመስል ክንዲ ካልእ። ኣቲ እዚኣ ክንደይ ኪሎ ተወሊዳ? ኣርባዕተን ገለን ተወሊዳ። ክንደይ ትገጅፍ እያ። ዋ፣ እንታይ እንዳበላዕኪ ዲኺ ወሊድክያ? ገለ በለ ወዲ ዓከር። ወዲ ዓከር ኢለ የስሕቐን። ዋ፣ እዚኣስ ብወዲ ዓከር ተወለደት ትመስል። ዘይትመስል እዚኣሲ ሕጂ እንታይ ምበልናያ መስለኪ ኢለ። ሕጂ እሳ ምስኪነይቲ ሓኪም እያ ከማን ናህና ሓኪም ነይራ ዋላ ናይ ምቁፃር ከዓ ትምዝግብ እያ። ትርሓስ ሽማ ሰይድ ደናዳይ ንብላ ነብሲ ይምሓር ሞይታ እያ ምስኪነይቲ ሰዊኣ። እዚኣስ ኣነስ ሉል ምበልክዋ ነይረ እሞ ካብ ሉል ዝበልፅ ከዓ ኣልማዝ እዩ። ሕጂ ኣልማዝ ኢና ንብላ ኢላ። ሽዑ ኣቦኣ ከዓ ፅንዓት እንዳበልኩኹንሲ ነዚ ሽመይ ደኣ ታዲያ ኮንክን? ደሓን ደሓን ዓንዲ ሕርያተይ ፀኒዕካ ከም ዘለኻ መትከልካ መን ከይጋገ እዩ። ሕጂ ግና ነዚኣ ኣልማዝ ኢልና ኣለና ኢለን ኣልማዝ ዝብል ሽም ወፂእዋ። ሕጂ ኣብ ገድሊ ኣልማዝ ክወፃ ሰብ ዝኾነ ኣዲስ ኣበባ ዲኺ ተወሊድኪ? ዋ ሳሕል እምበር ከዓ ትብልሳ እንዳኮረየት ጓል ሳሕል ደኣ እንተኾንኪ ኣልማዝ ወፂእኪ ኣጋጣሚ ኮይኑ። እዋ። ሕጂ በኣ ኣልማዝ ኣልማዝ ፀዲቓ እምበር ኣቦኣ ፅንዓት እዩ ድብላ ነይሩ። እዋ። ኣብቲ እዋን ዝወፅእ ዝነበረ መትከል፣ ፅንዓት፣ ሓበን እዩ ነይሩ እቲ ኣስማት። እዋ። ብሓቂ ከምኡ እንድዩ። ሕጂ ንሕና ከዓ ኣጋጣሚ ትዕት ኣልማዝ ስዒራ ኣልማዝ ኣልማዝ ኢልናያ። ኣልማዝ ከዓ ብከምዚ ወፂእዋ ሽም ኣልማዝ ተወሊዳ። ግርም። ኣብ እዋን 88 ኢና በፂሕና ዘለና እሞ፣ ዛንታኺ ብፍላይ ከዓ ኣብ ግዜ ቃልሲ ንሓርነት ዝነበረ ዛንታና ናብ ምድምዳሙ ገፁ እዩ። ኣዝዩ ሃፍታም ዛንታ እኮ ተሎ፣ ምስ ዘለና ግዜ ከነተኣኻኽሎ ዘለና ግን ንሱ እዩ እሞ ድሕሪ እዛ ሓፃር መሰጋገሪት ምልስ ኢልና ነቲ ዝተረፈ ዛንታ ክንቅፅሎ ኢና። ክቡራትን ክቡራንን ተዓዘብትና ከምዚ ክትዕዘብዎ ዝወዓልኩም ምስ ክብርቲ ኣዴና ስነ ጥበበኛ ሓርበኛ ወይዘሮ ኣልጋነሽ ስዩም ጓል ስዩም ኢና ከነካይዶ ውዒልና እዚ ቃለ መሕተት። ኣዝዩ ሃፍታም ዝኾነ ዛንታ እዩ። ምክንያቱ፣ ዛንታ ገድሊ፣ ዛንታ ፍቕሪ፣ ዛንታ ኣደነት፣ ዛንታ ሃገር፣ ዛንታ ኩሉ ኤርትራዊ ዝሓለፎ መገዲ ዘጠቓለለ እዩ። ዝተረፈ ዛንታና ድማ ድሕሪ እዛ ሓፃር መሰጋገሪት ክንምለሶ ኢና። ክሳብ ሽዑ ምሳና ፅንሑ። እቲ ስድራ እንተሊኹም ደኣሉ መቐረቱ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ ኩሉ ሻዕ። ማማ ኣልጋነሸይ፣ ዕላልና ናብ ምዝዛም ገፁ እዩ እሞ ቅድሚኡ ግን እስከ፣ ንዓኺ ንዝኽሪ ክኾነኪ ንዓና ኸዓ መለሳ ክኾነና፣ ኣብቲ እዋን እቲ ካብ ትደርፍዮ ዝነበርኪ ደርፍታት ገለ ከተስምዐና። እወ፣ እቲ ደርፍታት ሕጂ እናተረስዐ ደኣ እምበር ብዙሕ እንድዩ። ብዙሕ እዩ። ምስ ሙዚቃ ገለ እንዳተሰነየ ክደርፍ ከሎ፣ እቲ ሙዚቃ ጅምር ከብለልካ ከሎ ደስ ይብለካ እዩ። ይመፀልካ ኩሉ ነገር። ከምዚ እንተፀምዩ ከዓ ደሓን፣ ዋላ ፍርቂ ፍርቂ ተበልናዮ ደሓን እዩ። ብዝኾነ እቲ ኣብቲ ግዜ እቲ ሕጂ ከምዚ ብዛዕባ ናይ ደቂ ኣንስትዮ ገለ ተስምዕ እያ መስለኒ። ኣብ ግዜ ናፅነት ከማን ኣብ ሬድዮ ብዙሕ መዓልቲ ትስማዕ ነይራ። ሕነ ምንታይ ይነብዕ ትብል እያ። ሕነ ምንታይ ይነብዕ? ወሬ ሕነ ምንታይ እየ ዝነብዕ? ኣሓይ ዝፀግባሉ ሰፊሕ መሬት፣ ሸኻታት ዓደቦይ ድመልስ ህይወት፣ ጃሕጃሕ እንዳበለ ኣፍላጋተይ፣ ሕነ ምንታይ እየ ዝነብዕ ዘድንን ርእሰይ? ኣይኩርመን እየ ኣነስ ኣይልምንን፣ ኣይለኣማለምን ኣይማፃደቕን፣ ተበጊሰ እየ ሃገረይ ከድሕን። ድኻ መሬተይ ኩሉ ዘፍርየሉ፣ ዝደለኽዎ ማዕድን ኩዒተ ዝረኽበሉ፣ ክቡር ዕንቂ ከም ድላየይ ዘጊፀሉ፣ እዚ ኩሉ ጎቢቱስ ኣነ ፆመይ ክሓድረሉ፣ ያያ ዘይጥዕመኒ፣ ሰብ ዶ ይርእዩ ብዘይ መርዓት ዓይኒ? ከመይ ገይረ እሞ ክቐስን ከይጠፍአ ጨኳኒ? ኣይኩርመን እየ ኣነስ ኣይልምንን፣ ኣይለኣማለምን ኣይማፃደቕን፣ ተበጊሰ ሃገረይ ከድሕን። ሃገረይ ኣወፍየ ኣየውደልድልን፣ ፀላኢ ከይፀረኩ ላዕሊ ላዕሊ ኣይርእይን፣ ኣይስደድ ኔታ ሓመደይ ኣይገድፍን፣ ብገዛእ ሃገረይሲ ደኒነ ኣይነብዕን። ኣይኩርመን እየ ኣነስ ኣይልምንን፣ ኣይለኣማለምን ኣይማፃደቕን፣ ተበጊሰ ሃገረይ ከድሕን፣ ተበጊሰ ሃገረይ ከድሕን፣ ተበጊሰ ሃገረይ ከድሕን። ዋው! ግርም፣ እዚኣስ እንቋዕ ኣይሓለፈትና ማሚና። ኣይረሳዕክዮን ከማን ምስዚ ነዊሕ እዋን ክትብልና ዝፀናሕክሲ ኩላ እያ ክስምዐክና። እወ። እሞ ደይ ትደግምና ደኣ ሓንቲ? ካልእ? እወ፣ እወ፣ ደሓን ካልእ ተተዘኪሩ ደኣ ፅቡቕ እንድዩ። ሒለል ትብል ኣላትና። ሒለል ናይ ምሸላ ቀጣን መዓንጣ፣ ወይሉ ዝህቅን ክጎብጣ። ሒለል ናይ ምሸላ ቀጣን መዓንጣ፣ ወይሉ ዝህቅን ክጎብጣ። ብሓመዳ ገዛ ገዛ ተፃዊተ፣ ኣብ ሳዕራ ሸተት ኢለ ተሓጒሰ፣ ኣብ ገረባ ኣፅሊለ ማይ ኣሰትየ፣ ጭርጭር ምስ ወዳእኩ ናብ ውዳሰን፣ እንዳዓንደርኩ ክኸይድ ማይ ከቑመን፣ ኣብቲ መሬት ዓደቦይ ክብል ሸነድ፣ ሒለል ናይ ምሸላ ቀጣን መዓንጣ፣ ወይሉ ዝህቅን ክጎብጣ። ክንዲ ሰብ ኣኺለ ዝተመርዓኹላ፣ ወሊደ ዘሚደ ዝተማእከልኩላ፣ ኣይርስዓን እየ እዛ መዓር ወለላ። ክፍኣ ክርኢ ነብሰይ ኣይገብረለይን፣ ሒለለ ክትጉበጥ ኣነስ ኣየፍቅድን። ሕጁን ወይሉ ዝደፍራ ክፍትን፣ ሕጁን ወይሉ ክደፍራ ዝፍትን። ሒለል ናይ መሸላ ቀጣን መዓንጣ፣ ወይሉ ዝህቅን ክጎብጣ። ሒለል ናይ መሸላ ቀጣን መዓንጣ፣ ወይሉ ዝሕልን ክጎብጣ። ዋው፣ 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 ዋው። ኣዝዩ ደስ ደብል ጥበብ፣ ኣዝዩ ደስ ደብል ድምፂ። ይበል፣ ጥበብ ይባርኽ። እንዳተረፈ እዩ ገሊኡ። ሕራይ ማሚና፣ እሞ ናብ ዕላልና ክመልሰኪ እስኪ። ግዜ ናጽነት ምምጻእ ኣበይ ኢኺ ነይርኪ? ስድራኺ ኣበይ ኣበይ እዮም ተኸፋፊሎም ነይሮም? እታ ምሳኺ ካብ ኣስመራ ንዓኺ ኢላ ዝወፈረት ሓፍትኺ ኸ ኣበይ ነበረት? እወ፣ እታ ሓፍተይ፣ እቲ ኣደይ ቁሩብ ስለ ዝነበረ ዘርኣ፣ ሰለስተ ቆልዑን፣ ሰለስተ ኣሕዋት እንዲና ነይርና ኣዋልድ። እታ ሓንቲ ተመርዕያ በዓልቲ ሓዳር ኮይና ካብኣ ዝተፈለየት እያ ነይራ። ንሕና ክልቴና ኸኣ፣ ኣነ እታ ሓንቲ ቆልዓ ጨውየ ሒዘያ ስለ ዝኸድኩ፣ ብጣዕሚ ኣደይ ሕማቕ ተሰሚዕዋ። ሕጂ ወዲ ሓወቦይ ካብ ሃገራት ኣዕራብ ተኣሽሙ ኮይኑ ተጠሪዙ ምስ መጸ፣ ክትሻቐል፣ ክትሽገር፣ ዋላ ሕማቕ ነገር ርእይዋ፣ ተጸሊላ። ኣነስ ኣልጋነሽ ኣርባዕተ ርእሳ ጠፊኣ። እታ ጓለይ ከኣ እታ ንእሽተይ ዘይመሰለት፣ ኣብ ኩሉ ነገር ዘይበጽሐት፣ ዘይተማሃረት፣ ሕንቃቐ ናይ ኣዲኣ ኣደይ ረኣየት ከኣ ሒዛትለይ ጠፊኣ ኢላ ብጣዕሚ ብኣ ተሻቒላ። ንእሽተይ እያ ነይራ ሽዑ። ሕጂ እቲ ወዲ ውድብ ስለ ዝነበረ ካልኣይ ግዜ ኣብዚ ጠጠው ክብል ኣይከኣለን። ካልኣይ ግዜ ወፂኡ ማለት እዩ። ብሱዳን ገይሩ፣ ካብ ቦር ሱዳን ንመራፊት ንበዓል ሰዋኪን ይመፅእ ማለት እዩ። እሞ ኣብኡ ሓፋሽ ውድባት ኮይኑ ምስቶም ዝነበርኡ ይራኸብ። ከምዝን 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 ኮይነ፣ ጓል ሓወቦይ ኣላ፣ ኣዲኣ ትፅለል ኣላ፣ ሓፍታ እያ ሒዛታ መፂኣ፣ ብዕድመ ከዓ ንእሽተይ እያ። እወ፣ ካብ ታዕሊም ከም ተመለሰት እውን ይፈልጥ እየ። ሓቲተላ ነይረ። ሕጅስ እንድሕሪ ደይትኸውን ኮይና ናብ ገድልሲ ክትኣቱ ዝፍቀዳ ተኾይኑስ ኣነ ናብ ኣዲኣ ከሰጋግራ። ሕጅስ ይከኣል ተኾነ ኢሎሞ፣ ሰዳ ኢሎሞ፣ ካብ ጀልሃንቲ ሒዝዋ ብመራፊት ኣቢሉ፣ ብሰዋኪን ኣቢሉ ቦር ሱዳን። ሱዳን እትዋ ብኡ ገይራ ምስኡ ንደገ ከይዳ፣ ካብ ደገ ከዓ መፂኣ ነዲኣ ሪኣታ ማለት እዩ። ሪኣታ ተመሊሳ፣ ብድሕሪኡ ከማን ካብቲ ዝነበረቶ ዓዲ ቀይራ ኣሜሪካ ኣትያ ኣብ ቺካጎ። ብድሕሪኡ ቆልዑ ወሊዳ፣ ሰለስተ ቆልዑ ወሊዳ፣ ኣደ ሰለስተ ቆልዑ ኮይና መፂኣትና ነይራ። ብዙሕ መዓልቲ ተመላሊሳ ነስመራ። እወ። ብጣዕሚ መፍቀሪት ኤርትራ እያ። እሳ እውን ምስ ሰብኣያ ምስ ደቃ ትመፅእ ትኸይድ። ቺካጎ ኣላ። ግረም፣ ግረም። ኣብ ዘላቶ ዕድመን ጥዕናን ንምነየላ። ነዛ መደብ እንዳትከታተልያ እንድሕር ሃሊኺ እውን ይቕሬታ ስማ ሓዝኳና። ርሻን እያ ሽማ። ንሕና ርሻን ንብላ፣ ጽገ ትጽዋዕ ከኣ ብኡ፣ ጽገ ስዩም። ጽገ ስዩም። እወ፣ ኣነ ኸኣ ርሻን ስዩም ንብላ ንሕና። በዛ ናይ ዓድና። ርሻን ሓፍትና እውን ኣብ ዘለኽዮ ነዛ መደብ ትከታተልያ ክትህልዊ ተስፋ እናገበርና፣ ምስ መላእ ስድራ ቤትኪ፣ ምስ በዓል ቤትኪ፣ ምስ ደቅኺ ሰላምን ጥዕናን ክትረኽቢ ተስፋ ንገብር። ማሚና፣ ናጽነት ክበሃል ከሎ ንስኺ ኣበይ ኢኺ ነይርኪ ንባዕልኺ? መጀመርታ እቲ ሓራ ዝወፀ ከተማታት ከነርኢ ኢልና መደብ ተኣሽሙ ነይርና፣ መደብ ነይርና፣ ወፂና ነይርና። ወፂና ነይርና፣ ዑደት ነርኢ ነይርና። ዑደት ከነርኢ ከለና ብባርካ ኢና ጀሚርና። ብበዓል ተሰነይ ዓሊ ግድር፣ ኖ እባ፣ ብተሰነይ ብቦሮንቱ፣ ካብ ቦሮንቱ በዓል ተኾምቢያ። ኣብ በዓል ተኾምቢያ፣ በዓል ሽላሎ፣ ብኡ ጌርና፣ ብዓዲ በርበረ ጌርና፣ ብኣውጋሮ ጌርና፣ ሽላሎ፣ ብሽላሎ ርኢና ምርኢት። ኣብ ተኾምቢያ ርኢና፣ ኣብ ሽላሎ ርኢና፣ ኣብ ቦሮንቱ ርኢና፣ ገለ ገለ ቦታ ከዓ ደይ ንርእየሉ ቦታ ከዓ ነይሩ እንዳበልና፣ ምርኢት እንዳረኣና፣ ኣበይ በጺሕና መሲልኪ? ብበዓል ዴዳ ሓበላ ጌርና ኣብ ሽላሎ ኣርኢና እምበር ኣብ ባድመ ኣየርኣናን። እዋ። ኣኽሱም ኣቲና። ገለ ቦታታት ዘይገለጽኮ ክህሉ ይኽእል እዩ። ኣኽሱም ኣቲና። ኣኽሱም ኣቲና ኣብ እንዳ ማርያም ኣኽሱም ተሳኢልና ምስ ስውእቲ ኣጸደ መስፍን ሓላፊትና ጠርኒፋትና ኣብኡ ምርኢት ኣየርኣናን ኣብ ኣኽሱም። ሰብ ከማን ብዙሕ ኣይጸናሓናን። ግን እቶም ናይ ማርያም ኣኽሱም ሓለፍቲ ኣርእዮምና፣ እንዳ ማርያም ኣኽሱም ኣቲና፣ ኣብዚ እትዮም ናይ ቀደም ዝተቐበሩሉ ከምዚ ከምዚ ማርያም ኣኽሱም ከምዚ ገለ ኢሎም እንዳ ገለ መግለጺ ሂቦምና፣ ኣብኡ ተሳኢልና ንክስታይ ክኾነና መዘከርታ ክኾነና ኢልና ውዒልና እምበር፣ ዋላ ሓንቲ ዝረአ ምርኢት ኣይነበረናን። ውዒልና ሓዲርና ንጽባሒቱ ማርቸልስና ተሰቒልና ብሽረ እንዳስላሴ ጌርና ብዓዲግራት ጌርና ብዛላምበሳ ጌርና ሰንዓፈ። ሰንዓፈ ሓራ ወፂኡ። ዓዲ ቀይሕ ሓራ ወፂኡ። ሰንዓፈ ርኢና፣ ዓዲ ቀይሕ ቀኒና፣ ምስ ናይ በዓል መፅኤ ጉጅለ ባህሊ ኣብኡ ብሓንሳእ ኢና ቀኒና፣ ኣብ ሓደ ካፋቴራ ነርና፣ ኣብኡ ቀኒና። ኣብ ዓዲ ቀይሕ ኣርኢና፣ ኩሉ እቲ ከባቢ ዓዲ ቀይሕ፣ ኩሉ እቲ ከባቢ ሰንዓፈ ዘሎ ቁሸት ብምሉኡ ከነርኢ ወሪሕና። ጾረና ርኢና። ጾረና ርኢና፣ ኩሉ ደቡብ ምስ ኣርኣና፣ ምስ ወዳእና፣ ዞባ ደቡብ ብምሉኡ ብሩባ ሓዳስ ጌርና፣ ጽርግያ ከይተሰርሐ ባጽዕ ኣቲና። ባጽዕ ሓራ ዝወጸሉ። በቃ፣ ባጽዕ ኣቲና፣ ናይ ቀይሕ መስቀል ማካይን ካብ ኣስመራ፣ ካብ ባጽዕ ታሽሙ ሒዘን ነስመራ ኣትየን፣ ኣስመራ በጺሐን መጽየን እዚአን ተበሉና፣ ደንጺና፣ ውይ፣ ኣስመራ በጺሕኩም መጺኹም ኢልና፣ ኣውቲስቲ ገሊኦም ናህና እዮም ነይሮም፣ ሲቪል ኮይኖም ምስ ናይ ቀይሕ ባሕሪ፣ ቀይሕ መስቀል ኣስመራ ኣትዮም። ናይ መርከብ ሰላም ክትኣቱ ከላ ባጽዕ ኣለና፣ ተቐቢልናያ። ሕራይ። እወ፣ ኣብ ባጽዕ ወደብ ከይድና፣ ጓይላ እንዳዘለልና፣ እንዳተጻወትና፣ ሰላም መርከብ ኣትያ ተቐቢልናያ ኣብኡ። እዚ ኩሉ ህዝቢ ባጽዕ፣ ኩላህና ኣብኡ፣ ኩሉ ብሄራት እንዳሳዕስዐ ተቐቢልናያ። ቀኒና ባጽዕ። ባጽዕ ቀኒና፣ ብጋሕቴላይ ጌርና፣ ብሽዕብ ገድገድ ጌርና፣ በፍዓበት ጌርና፣ ብናቕፋ ጌርና ኸዓ ዓራርብ ተመሊስና። ዓራርብ ምስ ተመለስና ከዓኒ፣ ድሕሪ ቁሩብ መዓልቲ ከኣ ከነዕርፍ እንዳተዛነና ከለና ከኣ ኣስመራ ተታሒዛ። ኣሰይ። ኣስመራ ተታሒዛ፣ ኣጋይሽ ኢና ደለና ንሕና ነቲ ቦታ። ኣብኡ እልልታን ተኹስን ገለን ኮይኑ እሂታ ትበልና ኣስመራ ተታሒዛ። ብራድዮ ንሰምዕ፣ ዜና ንሰምዕ፣ ኣስመራ ተታሒዛ ተሓጉስና። ኣስመራ ዋላ ሓንቲ ብዘይ ዝኾነ ተኹሲ፣ ብዘይ ዝኾነ ታሽሙ ኣስመራ ሓራ ወፂኣ ተባሂሉ ተሓጉስና ኣስመራ መፂና ማለት እዩ። ግርም፣ ሕጂ እኳ ኮይኑ ዶ ተራእየኪ ናጽነት ምምጻእ? ብሓቂ፣ እወ። እዛ በብወገኑ ናብ ሰውራ ኤርትራ ወይ ናብ ሜዳ ተንጸበረት ስድራ፣ በዓል ቤትኪ ቀዲምኪ ሓሊፉ፣ ንስኺ፣ ሰናይትን ነብሰ ጾርን ኮይንኪ ከድኪ፣ ስዒበን እውን ኣድያምን ኣልማዝን ኣብ ሜዳ እየን ተወሊደን እሞ፣ ኣብ ምምላስ ከዳ፣ ናብቲ ንቡር ህይወትኩም ኣብ ምምላስ በየን በየን ኢኹም ተጠራኒፍኩም? ኣበይ ኣበይ እዮም ነይሮም ስድራኺ፣ በዓል ቤትኪ፣ እተን ደዓበያ ደቅኺ? ሕጂ፣ እታ ዝዓበየት ሰናይት እንድያ፣ ካብቶም ቆልዑ ቤት ምስ ውራ ሕጂ ዝነኣሰ ዕድመ ስለ ዝነበሮም፣ ገና ኣብ ጻብራ ነይሮም፣ ትምህርቲ ይወድኡን። ኣብ ጻብራ ኮይኑ፣ ካብዚ ኣብ ናጽነት እውን ዳርጋ 4 ዓመት ትኸውን፣ እቲ ዘይተጋግየ ዋላ 5 እውን ይኸውን እዩ። ቅድሚ ታዕሊም ምውራዶም ተመላሊሶም ተማሂሮም እዮም ንጻብራ። ድሕሪ ናጽነት እውን ትምህርቲ ድሕሪ ናጽነት፣ እወ። ኣስመራ ትመጽእ፣ ካብ ኣስመራ ኣብዚ ኣደባባይ ኤነትረ ነስቅሎም ይምለሱ ንጻብራ። ክረምቲ መጹና፣ ኣዕሪፎም ይምለሱ ንጻብራ። ኣብ ጻብራ ክመሃሩ ይሓግዩ። ኣብ ጻብራ እዮም ወዲኦም ትምህርቲ። ኣብኡ እያ ተማሂራ። እታ ንእሽተይ ከኣ ስምረት ከኣ ዓራግ ነይራ። ካብ ዓራግ፣ ኣነ ኸኣ፣ እወ፣ ሽዑ ዑደት ወዲእና ዓራርብ ምስ መጻና፣ ስምረት ከኣ ዓራግ ኣላ። ሰናይት ከኣ ጻብራ ኣላ። በዓል ቤተይ ከኣ ባጽዕ። መጓዓዝያ ኮይኑ፣ ኣውቲስታ ኮይኑ ባጽዕ፣ ባጽዕ ነይሩ። ሽዑ ባጽዕ ስለ ዝነበረ፣ ኣብ ባጽዕ ከለኹ ኣነ ኸኣ ኣይተራኸብናን ሽዑ። ኣይተራኸብናን፣ ንሕና ብሽዕብ ጌርና ዓራርብ ኣቲና። ኣስመራስ ኣደይሲ ትህሉ ዶ ብህይወት ኢለስ ሓሲበ። ኣስመራ ምስ ተታሕዘት ማለት እዩ። ካብኡ፣ በዓል ቤተይ ሽዑ ባጽዕ ከም ደሎ ምስ ኣረጋገጽኩስ፣ ኣስመራ ኸኣ ተሓሪራ ኣላ። ኣነስ ኣስመራ ሓራ ወጺኣ እሞኒ በዓል ቤተይ ከኣ ባጽዕ ኣሎ። ሕጂ ዕርፍቲ ኸኣ ኢና መጺና ደለና። ዕርፍቲ ዶ ክኸይድ ንባጽዕ ኢለ ንመራሕተይ ሓቲተ። ምስ ሓተትኩ፣ "ኪዲ ሕራይ" ኢሎም ወረቐት ጽሑፍ ተኣሽሙ ገይሮምለይ፣ መሰነይታ ወረቐት ገይሮምለይ። ነተን ክልተ ንኣሽቱ ቆልዑ ሒዘ፣ ንኣድያምን ንኣልማዝን ሒዘ፣ ልክዕ በቲ ድመጻኽዎ፣ በቲ ተመለስናዮ፣ በፍዓበት ጌርና፣ ብናቕፋ በፍዓበት ጌርና፣ ብበዓል ሽዕብ ጌረ ባጽዕ መጽየ። ባጽዕ ምስ መጻኹ ተራኺብና። ምስ ረኸብክዎ፣ ስምረት ከ ኣበይ ኣላ? እዚ ዓራግ ኣላ። ዓራግ ምስዞም ዓበይቲ ባህልን ገለን ዝነበርዎ ቦታ እዩ፣ ዓራግ ኣለዉ። ካብኡ፣ "ዘውደይሲ ረኺብካያ ዶ?" ኢለዮ ነደይ። "ከይድካ ኔርካ ኣስመራ?" ተኮስ፣ "እወ ኣስመራ።" "እውይ፣ እሞ መን ደኣ ኣሎ?" ተኮስ፣ "ኩሎም ኣለዉ፣ ኣቦኺ ኣሎ፣ ኣዴኺ ኣላ፣ ኣደይ ኣላ።" "እወይ፣ እወ፣ ርኢኻዮም?" "እወ።" ኣነስ ይሪኦም ዶ ኸውን ኢለ ኣብቲ ደለኽዎ ህሞትሲ ገለ ዶ ናይ ገሌና ምጉዳል ዶ ይህሉ ኢለስ ከም ገለ ተሰሚዕኒ በቃ። እወ ኣነስ ይሪኣ ዶ ኸውን ዛደይ ተልኮስ ትርእያ እወ። ሕጂ ክትከዲ እንዲኺ ትርእያ እወ ኢለኒ። እዋእ እወ። ሕራይ እሞ ከይተመለስኩ ደኣ ኣፍቂደ እንድየ መፅየ ንሓፂር መዓልቲ። ርኢኺ መይሰ ክምለስ ናፅነት ወፅየ እኮ ኣስመራ። መይሰ ንሳሕል ክምለስ። ዋ ይመፁ እንድዮም ደለዉ ክኣትዉ እንድዮም ከመይ ጌርክን ንድሕሪት ትምለሲ? መጀመርታ ኣብዚ ኢኽን ወሪሕክን። ሕጂ ኣቲኽን ዕርፍቲ ግበኣክን ነይሩ ናብዚ ኢልኪ መፂኽዎ። ሕጂ ግን ነስመራ ትኣትዊ ርኢኽዮም ከዓ ትምለሲ ደሓን እብለኒ። እወ ርእየዮም ክምለስ ኣለኒ ኢለ መፅየ ክምለስ እየ ገና ንሳሕል ንዓራርብ እየ ክምለስ ርእየዮም። ኣትየ ሽዑ ነስመራ። ማኪና ለሚንለይ መፂኤ ኤነትረ ገይረ ኣብዚኣ ነደይ ስዒመያ ሓዝሓዝ ሓዝሓዝ ፀኒሖምኒ። ኣሰይ። ሓዝሓዝ ፀኒሖምኒ ሓዝሓዝ ገዛ ስለ ዝነበረና ከይውረስ ተባሂሉ ባዕላ ተቐሚጣቶ ፀኒሓ። እምበር ቀደም ዓዲ ኣቤት ኢና ደሓር ሓዝሓዝ ከይደ ነደይ ረኺበያ ፀኒሓትኒ። ሰናይት ከ ትብለኒ ከኣሳ ሰናይት ከ ስምረት ከ። እዋ ንዐን እያ ትፈልጥ ከኣ። ንዐን እያ ትፈልጥ። እዚአን ንኣሽቱ እየን ኢላሃኒ፣ እዚአን ንኣሽቱ እየን ኣብ ሳሕል ተወሊደን ኢላ። እቲአን ከ ደኣ እተን ዓበይቲ ኢላሃኒ፣ እሰንሲ ይመሃራ ኣለዋ ኣብ ቤት ትምህርቲ እየን ዘለዋ ኢላ። እዋይ ጓለይ ክንደይ ደኣ ትደፍሪ ገዲፍክየን ሒዝክየን ወፊርክስ ገዲፍክየን ክትኣትዊ ኣትልጋ ጓለይ ኢላሃኒ። ዋ ክመፃ እንድየን ኢላ። ካብኡ ተመሊሰ ተመሊሰ ንባፅዕ ብኡ ገይረ ክኸይድ እኮ እየ። ገና ብኡ ገይረ በፍዓበት ክምለስ ኢለ ልክ ኣብታ ድኸድኩ ካብታ ተበገስኩዋ ሽዑ በፍዓበት ጌርካ በቃ ክትምለስ። ከምታ ሳልሳይ እግሪ። ከምታ ተበገስኩዋ ባፅዕ ተመሊሰ። ባፅዕ ምስ ተመለስኩ ናይ ዓራርብ በል ማኪና ድለየለይ ናይ በዓል ኣፍዓበት ክምለስ ምስ በልኩዎ ኣትየን ኣለዋ ሰሚዑ ሽዑ ባህሊ ኣትየን ኣብዚ እንታይ ክትብልዮ ቃኘው ኣትየን ኣለዋ። ኣሃ ተመሓላሊፍክን ማለት እዩ። ንስኺ ባፅዕ ኬድክስ እሰን ኣትየን። እሳተን ብመገዲ ሳሕል በዚ በፍዓበት ገይረንስ ብኸረን ብኸረን እዩ ድእቶ ነይሩ ሽዑ። ኣነ በዚ ብሽዕብ ክኸይድ ሓሲበ ብባፅዕ ገይረ። እሳተን ግን በዚ ኣትየን ኣትየንሲ ቃኘው ኣትየን ኣለዋ ኢሎመን ሕጂ ኣይትኺዲ ኣይትመለስ ብለኒ። እዋእ እዋ ሕራይ ኢለ ፀኒሐ። ሰናይትን ስምረትን ከ እንታይ ይኹና ገና ኣብ ሳሕል እየን ዘለዋ። ፋሚሊ ከዓ ብደይ ብአን ከዓ በቃ ምቕባል ኣብይኒ። እተን ቆልዑ ከ እተን ኣብ ኣስመራ ዝተወለዳ ንዐን ገዲፍኩምስ ነዚአን ሒዝኩም መፂኹም ዘይንፈልጠን ኢሎም ከዓ እሶም ርብሽ ኢሎም። ካብኡ እዋእ ደሓን ክመፃ እንድየን ክመፃ እንድየን ኖርማል ጌርና ኢና ንወስደን ንሕና ክመፃ እንድየን ኢልና እታ በዓልቲ ፃብራ ደሓን እቶም ሰብ ዓራግ ግን ክስታይ ኮይኖም በብሓደ ዳርጋ ፋሚሊ ክወስዶም ጀሚሩ። ውሑዳት ተሪፎም ግዜ ይረኸቡሎም ንጠርኒፎም ከምፅዎም ኣበይ ኢሎም ከዓ ከምፅዎም ኣበየናይ ኣድራሻ ሰፋሕ ኢሉ። ካብኡ እዚ ተስፉ ሰብኣያ ንሃና ንረኣዮ እዛ ብፀይትና ተስፉ ሕጂ ወዱ ክልተ ቆልዑ ነይሮም ኣብኡ ንዕኦም ደልዩ ዓራግ ከይዱ ካብ ሓይልታት ዓራግ ከይዱ ናብ ስድርኦ ናብ ዝከብፅሖም ሒዝዎም ክመፅእ ኣፍቂዱ ቆልዑ ኣለውኒ ኢሉ ኣትዩ ረኺብዎም። ስምረት ከኣ ኣላ ኣብዚ ስለምንታይ ኣብ ዕርፍቲ ክኸውን ከሎ ተጠርኒፎም ስለ ዝመፁ እቶም ደቂ ባህሊ ብሓንሳእ ስለ ዝምገቡ ብገዛና ብሓንሳእ ስለ ዝድቅሱ ይፋለጡ እዮም። ስምረት ከኣ ኣላ ኣብዚ ባባ ስምረት ከኣ ኣላ ኣብዚ ገዲፍናያ ገዲፍናያ ንኸይድ ኢና ኢልዋ። ሒዝዋ መፂኡ ተስፎም ሒዝልና መፂኡ በቃ ንዓና ተስፎም ሰብኣይ ሃና እዩ ሒዝዋ መፂኡ። ሃና ከዓ ብፀይትኺ እያ ንዓኺ ኣደይ ሃና። ሃና ከዓ ብፀይትና ኣብ መጓዓዝተይ እያ ብፀይተይ እያ ባህሊ እያ ብሓንሳእ ኢና ዘለና። ካብኡ ኣነ ከዓ ካብ ባፅዕ ቃኘው መፂአ ኣብዘን ብፆተይ ጓለይ ከዓ ኣብዚኣ ፀኒሓትኒ ምስ ሃና። እውይ ሃና እዛ ጓለይ ደኣ ከመይ ኢላ መፂኣ ተስፎ ኣምፂእዎም ንኩሎም ጠርኒፉ ዋይ ከመይ ደሓን እቶ ኢልና ገና ንሳተን እቲ ትምህርቲ ታሕቲ ስለ ዝነበሩ መማህራን ዋላ ፋሕ ኢሎም ስለ ዝነበሩ እቲ ቤት ትምህርቲ ኣይተመለስዎን። ዓራግ እዩ ከዓ ርሕቀት ኣለዎ። እዞም ሰብ ፃብራ ግን በዓል ሰኑ ስጋዓ ትምህርቲ ትውድእ እንዳተመላለሰት ትመሃር ነይራ ካብ ኣስመራ። ካብ ኣስመራ ፃብራ፣ ካብ ፃብራ ግዜ ክረምቲ ናብዚ። ካብኡ ትምህርቲ ወዲኦም ኩሎም እቶም ፃብራ ዝነበሩ ሻብዓይ ዙር ወሪዶም ሳዋ። ሻብዓይ ዙር ወሪዶም ተዓሊማ መፂኣ ተመሪዓ ወሊዳ በዓልቲ ሓዳር ኣደ ሰለስተ ቆልዑ ኮይና ኣላ። ግርም ኣሰይ። ሰናይት ኣምላኽ ይመስገን። ከምዚ እናበላ ደቅና ስምረት ከዓ ዓዲ እንግሊዝ ኣላ ኣርባዕተ ቆልዑ ወሊዳ ምንኣሳ ክንሳ። እወ ኣምላኽ ይመስገን ፅቡቕ ኩለን ኣኺለን ተመርዕየን ወሊደን እየን ደቅና። ሕራይ ናብ ኣስመራ ምስ መጻኹም በዓል ቤትኪ መዓስ እዩ ኣርኪብኪ? ናበይ ከ ኣተኹም? ወዮ ዓጺኹማ ዝኸድኩም ገዛኸ ከመይ ጸንሐትኩም? እወ ሕጂ ወዮ ዓጺናያ ዝኸድና ገዛ ኣድህቦ ይገበርናላን ትኽ ኢልና ኣነ ቃኘው ስለ ዝኣተኹ እሱ ከዓ ባፅዕ ስለ ዝነበረ መደቡ ምውፋር ናይ ሓይሊ ኣየር እዩ ነይሩ። እዞም ብሓይሊ ባሕሪ። ደሓር ከዓ ምስ እንዳ ሰገን ኮይኑ ምስ ተፈልየት፣ ምስ እንዳ ሰገን ኩባንያ ህንፃ ሰገን ከዓኒ ምስ ሓይሊ ባሕሪ ነይራ። ደሓር ተፈልያ ምስኦም ነይሩ፣ ስጋዕ ሕጂ ምስኦም ኣሎ። ሽዑኡ ባፅዕ ነይሩ መደቡ፣ ባፅዕ ነይሩ ይመፅእ ግን ብዕርፍቲ ክርእየና ኢሉ ርእየና ኸይድ ቃኘው ንፀንሖ። ተጠርኒፍና ጥርኑፋት ኢና፣ ኣብ ሓደ ካፋቴራ ንበልዕ፣ ገና ኣይተፈላለናን። እዋ፣ ብጉጅለኽን ኢኽን ኣብኣ ብጉጅለና ኣብኡ ኣለና። እዋ፣ ደሓር ብጉጅለና ኣብኡ ነይርና። ካብኡ ቃኘው መዓስከር ብድሆ ናይ ስንኩላን ክኸውን እዩ። እዚኦም መዓስከር ብድሆ ስንኩላን ኣብኡ ክኣትዉ ስለ ዝኾኑ ካብ ቃኘው ክትወፁ ኢሎም ከዓ ብጉጅለና ከዓ ወፂና። ብጉጅለና ምስ ወፃና ሕጂ ማሕበራዊ ጉዳይ ውክለና ስለ ዝነበረ ማሕበራዊ ጉዳይ ከዓ ኣብ እንዳ ኣብርሃ ባህታ ኣእትየና። እንዳ ኣብርሃ ባህታ ቤት ትምህርቲ ዓይነ ስውር ጎዳይፍ ኣብኡ ከዓ ነርና፣ ብዙሓት ብዙሓት ነርና። ኣብኡ ተታሒዝና ነርና። ንሕና ባህሊ ብኣ ተጠርኒፍና ነርና ኩላህና። ካብኡ ኣብርሃ ባህታ ከዓ ንዓይነ ስውር ተባሂሉ ዝተሰርሐ ገዛ እዩ፣ ግደፉልና ኢሎሞም ንማሕበራዊ ጉዳይ። ካብኡ ከዓ ሽዑ ኣብ ነናይ ግልና ፋሕ ክንብል ጀሚርና ማለት እዩ። ፋሕ ክንብል ከለና ሕጂ መጀመርታ ካብ ኣስመራ ዝወፃና ብሊስታ፣ ሕጂ ኦርኒክ ናይ ህዝባዊ ግንባር ኣይጠፍእን እዩ። ብኦርኒክ ንሕና ዘይንፈልጦ ኣልጋነሽ ስዩም ራብዓይ ርእሳ ካብ ኣስመራ ወፅያ ዝብል ንባብ ተነቢብና። ኣነ ገሪምና። ኣነ ድሕሪ ክንደይ ዓመት እንታይ ሓሲበ፣ ኣብቲ ድወፃናዮ ቀደም ገዛ እምባጋልያኖ ካብኡ እንዲና ወፂና፣ ኣብኡ ኣብቲ ከባቢስ ይህሉ ዶ ገዛ? ኣነስ ኣብኡ እየ ነይረ እሞኒ ኣብኡ ምደለኹ ነይረ። ኣብታ ፈለማ ሓዳርኪ ዝወፃኽላ? በቃ ኣብታ ፈለማ ሓዳር ዝወፃኹላ ኣብኡ ኣብቲ ከባቢስ ደልየ እምባጋልያኖ። ሕጂ ኣብኡ ደልየስ ምምሕዳር ከዓ ንዕኡ ድውክል ከዓ ኣበይ ነይሩ? ኣብዚ ኦረት ኣብዚ እንታይ ክትብል ኣብዚ ፊት ኣስቢዳለ ዘሎ ንሱ እዩ ዝውክሎ እቲ ምምሕዳር ኢሎም እዞም ባዶ ትሽዓተ ኣብኡ ነይሮም። ሽዑኦም ገዛውቲ ኣባይቲ ገለመለ እዩ ዝህቡ ምምሕዳር። ሓራኡ ከይደስ ኣነስ ገዛ ሰንበል ተዋሂበ፣ ግን ሰንበል ኣይደለኽዎን። ኢሂ ስቕ ኢለ ብኡስ ኣይፈተኽዎን። በዛ እምባጋልያኖ ዝነበርክዋ ገዛ ብኡታስ ናይ መንግስቲ ዶ ምተረኽበ ኢለ ሓቲተዮ። ዋ ብኡስ ገዛውቲ የለን። ኣብኡ ዲኹም ነርኩም? እወ። እስከ ኪዲ ሕተቲ ሕተቲ ምስ በሉኒ ኣብኡ ኣብዚ ቀበሌ ተባሂሉ ዝፅዋዕ ዝነበረ ብደርጊ እንዳንቋቑሖ ኣብኡ መፅየ ሓቲተ። ኣብኡ መፅየ ምስ ሓተትኩ፣ ዋ እሞቶም ናይ ቀደም ካንቸለኹም ሰላም ደይ ትብልዮም፣ እንታይ ደፍለጥ እዩ ገዛውቲ ተሎስ ዘይሕብሩኺ ይብሉኒ ማለት እዩ። ዋ ክረኽቦም ወረ ምሳይ ዝነበራ ካንቸለና ክንደይ ዓመት ብሓንሳእ ዝነበርናስ ኣብኡ ዶ ህሉ? ድሕሪ ክንዲዚ ዓመት መፅየስ ይረኽቦም ዶ ኸውን ኢለ፣ ትረኽብዮም ትኾን ኢኺ ኢሎምኒ። ኣብኡ ዝረኸብኮም ሰባት ከይደ ብኣውርድ ኢልካ እያ ቀረባ፣ ኣብ ኣውርድ ኢለ ከይደ ብታ ካንቸሎ ኳሕኳሕ ኣቢለ ኣቱ። ብታሕጓስ ክነግረኪ ይክእልኒ። ቆልዑ ሒዝኪ ደይ መጻኺ ኣበይ ኣለዋ ቆልዑ ብላኒ። በዓል ሰናይት፣ ንሰናይት ፈልጣ ጽቡቅ ገይረን፣ ሰናይት ስምረት ኣጠሚቐን ኣየን። ኣበይ ኣለዋ እተን ቆልዑ ብላኒ። ደሓን ቆልዑ ክመጻ እየን ብሕጂ። ኣነ ግን ገዛ ደልየ፣ ኣብዚ ከባቢስ ገዛ ዶ ምረኸብኩ? በሊ ስምዒ ኮፍ ኢለን ኣጋጣሚ ኣበይ ኣሎ ዓንዳት ከብላኒ። ዓንዳት ከ ኣሎ፣ ባጽዕ ኣሎ። ክመጽእ ከሎ መዓልቲ ሒዝክዮ ትመጺ። ኢሂ ዘረባ ኣለና ምሳኹም። ሕራይ ኣብታ ካንቸሎ መጽእ ከሎ ጸዊዖም ይነግሮ ማለት እዩ። ምስ መጸ ንዓናይ ኣብቲ እምባጋልያኖ ገዛውቲ ነበረ፣ ኣብኡ ገዛ ክረኽቡልና እዮም። ኣነ ገዛ ይመሲልኒ፣ ገዛ ውይ ኣይርከብኒ፣ ናይ ግለሰበይ ግን ኣብኡ ደሊናኩም ኣለና ምፁ ብሉና። ንኸይድ። ስማዕ እንዳ ዓንዳት፣ እዛ ገዛ እዚኣስ ብስልምታ ገዲፋታ ከይዳ ሰበይትኻ፣ ብኬሪ ናይ ሻኼል ዓለት ዓፅያታ ከይዳ። እወ እቲ ንብረት ኣበይ ኣሎስ ምበልኩም ዶ? እውይ እንታይ ክንብል ደኣ ንብረት ንሕና ኣብ ደሃለወ ይሃሉ እምበሪ ኣበይ እሞ ክህሉ ኢልካ ትሓስብ? ክህሉ ደኣ እሞ ደርጊ ይህግሮ እሞ ጠፊኡ ኸውን ፋሕፋሕ ኢሉ ኣበይ እሞ ኣሎ ክንብል ኢና እንድዒ ይብል። በል ክትፈልጥ ኣብ ዮሃንስ ነቲ ዝነበረ ናይ ቀበሌ ሰብኣይ ሰበይቲ ነዚ ገዛ እዚ ክቕመጥ እያ ኢላ ምስ ጠቆመቶ ኣብዚኣ ገዛ እዚ ኣላ ተዓፅያ፣ እቶም ፋሚሊ ከዓ ከይዶም እዮም በረኻ ምስ በለት ኣብቲ እንዳ ቀበሌ ከይዳ እቲ ኣባል ናይ ቀበሌ መፂኡ ክኸፍተላ ምስ ደለየ፣ ክሰብርዎ ምስ ደለዩ ማዕፆ እቶም ካንቸሎ ጠጠው ኣቢሎሞ። ኢሂ ሓንሳእ ፅናሕ፣ መፍትሕ ክንደልየልካ፣ ክንጥይቐልካ፣ ክንሓተልካ፣ ምስ ፋሚሊ ገዲፋቶ ከይትኸውን ገለ መለ ኢሎም ኣማኻንዮም ይሰጉዎም፣ የውፅዎም ማለት እዩ። ሽዑ ይኸዱ ንግዚኡ። ምስ ከዱ ካልእ መዓልቲ ረኺቡ ጎረቤት ነፀላ መንደቕ ካልኣይቲ ካንቸሎ ናህና ሃንስ ዘርአ በሃል በዓል ዓመፂት ሰብኣይ ምስ ስድርኡ ምስ ፋሚሊኡ ደሓር ስማዕ ኢሉ ነቲ ኣባል ናይ ቀበሌ ይረኽቦ። ፅባሕ ንግሆ ተጋደልቲ ኣብኡ ይተርፉን እዮም። ኩሎም ኣይኮኑን ዝተርፉ። ገለ ክስውኡ እዮም፣ ገለ ከዓ ክኣትዉ እዮም። ካብቶም ድኣትዉ ሓደ እንድሕር ኮይኑ ግን እዚ ወዲ እዚ ኣቑሑቱ ሕጂ ኣብ እንዳ ቀበሌ እንተ ደኣ ተሃጊሩ ንዓኻ ንመጻኢ ኣይጽቡቕን እዩ። እዚ ኣቑሑት እዚ ዋጋ ምንታይ ኮይኑ? እሞ እንታይ ትሓስቡ? ከነውጽኦ። ከመይ ጌርኩም ከተውጽዎ? በዚ ክወጽእ ከሎ ክንጥቆም እንዲና። በዚ መንደቕ እዚ እዚኦም ከቐብሉኒ እዮም፣ ኣነ ኸኣ ክቕበሎም እየ። ብምንታይ ማለት እዩ? ብመንደቕ። ብድሕሪት? ብነጸላ መንደቕ ከምዚ። እዚኣ ካንሸሎ እንድያ፣ እዚኣ ካንሸሎና እያ። እዚኣ ኸኣ ካንሸሎ ናቶም ናይ እንዳ ቢሃንስ። እዚ ናይ ክልቴና መንደቕ ኣሎ ከምዚ። ናይ ካንሸሎ መንደቕ ካብዚኣ ገዛ እዚ ኣውጺኦም፣ እዚኣ ጌርና ክንህበካ ኢና ብልዎ። እዋእ፣ እወ። እቶም ካንቸሎ ተሓባቢሮም፣ ኩሎም እቶም ምሳይ ዝነበሩ ገዲፈዮም ዝኸድኩ። ኣቢ ሃንስ ከኣ ተቐባላይ፣ ሓንቲ ገዛ ክፈልየላ እየ ኢሉ፣ ተተቐቢሉ፣ ተተቐቢሉ፣ ኣርማድዮ ደላ፣ ብኬሪ ናይ ሻሂ ከይገደፉ፣ በራድ ከይገደፉ፣ ፋርኔሎ ከይገደፉ፣ ዓራት ደሎ፣ ከረዴንሳ ደሎ፣ ኮሞዲኖ፣ እስካዕ ሕጂ እተን ኮሞዲኖሲ፣ እቲ ካልእ ቀያይርናዮ፣ ቀሊጥና፣ ካልእ ፈርኒክ ገለብታት ጌርናሉ። እተን ኮሞዲኖ ግን መዘከርታስ ከምኣ ኢለን ኣለዋ እስካዕ ሕጂ። መዘከርታ እየን እዚአን እየ ድብል ኩሉ ሻዕ። ሓዳርና ድወፃናለን እየን። ካብኡ ኩለን ኣቐቢሎሞ እተን ኣቑሑት፣ እተን ኣቑሑት ተቐቢሉ ኣብ ሓንቲ ገዛ ዓፂልና ፀኒሑ። ምስ መፃና ንዑ በሉ እንዳ ኣበይ ሃንስ ከነእትወኩም። እቶም ካንሸሎና እዮም ከምኡ ንብሎ። ንዑ በሉ እንዳ ኣበይ ሃንስ ሰላም በልዎም። ሕራይ እትው ንብል ኣደይ ምብራቕ ኣበይ ሃንስ ክፍት ኣቢሎም ገዛ። እዚ ኣቑሑትኩም እዩ። እውይ፣ እወ ኣርማድዮና፣ እውይ ዓራትና፣ እውይ ሰድያና። ኣበይ ሃንስ ከመይ ጌርካ ሒዝካዮ? ከምዚ ጌርና፣ ከምዚ ጌርና፣ ከምዚ ጌርና። ካንቸለኹምን ንሕና ተሓባቢርና፣ ከምዚ ጌርና ሒዝናልኩም ጸኒሕና። ክትመጹ እንዲኹም፣ መጺኹም እኳ ኢልና፣ የቐንየልና፣ ክብሪ ሃበልና ኢልና፣ ንሕና ሽዕኡ ኣዝዩ ደስ ዘብል እዩ። ብጣዕሚ። እቲ ኣቐዲምና ክንገልጾ ዝጸናሕና፣ እቲ ቅድሚ ናብ ሜዳ ምውፋርኪ ኣብ ጎረባብትኽን ኣብ ብጾትክን ዝነበረ ሕድሕድ ፍቕርሲ ንዓመታት ቀጺሉ ስፍሩ እዚ እዩ ዝመስል። ክቡራትን ክቡራን ተኸታተልትና እውን ኣቐዲማ ጠቒሳቶ ከም ዝነበረት እኳ ኣብቲ ፈለማ ሓዳራ ዝወጸትሉ እዋን ምስ ጎረባብታ ብኣዝዩ ስኒትን ፍቕርን እዮም ዝነብሩ ነይሮም። ኮይኑ ድማ እቲ ሽዑ ዝተሰረተ ፍቕሪ ንዓመታት ጸኒሑስ ናጽነት መጽያ ድሕሪ እዚ ነዊሕ እዋን ናብ ቤቶም ምስ ተመልሱ እውን ብድሕሪኦም ገዝኦም ኣየጸምውዎን፣ ብድሕሪኦም ንብረቶም ኣይሸጥዎን ወይ ድማ ኣይካላበትዎን። ንብረት ኣሕዋትና ኢሎም ኣጽኒሖምዎም እዮም። እዚ ድማ ካብቲ ኣዚና ንምክሓሉን ንኾርዓሉን ኤርትራዊ ባህልና እዩ። ቅድሚ ናይ ደም ሓውኻ ጎረቤትካ እዩ ሓውኻ ክበሃል ሓቂ እዩ። እዚ ድማ ዓቢ መዘኻኸርን ዓብን ትምህርትን እዩ ኮይኑና እሞ ብስመይ ብስም ኩሎም ተዓዘብቲ ኣዝየ እየ ዘመስግነኪ። ነዞም ከምዚ ዝገበሩ ስድራ እውን ኣብ ዝተፈላለየ ኩርናዕ ዓለም ሃሊኹም ወይ ንስኹም ወይ ደቅኹም ወይ ደቂ ደቅኹም ነዚ መደብ ትከታተልዎ እንድሕር ደኣ ሃሊኹም ኣዚና ኢና ነመስግነኩም። ዓቢ ትምህርቲ ኢኹም ኮንኩምና። ኣብ ዘለኹምዎ ድማ ዕድመን ጥዕናን ይሃብኩም። እዚ እውን ተወሳኺ ካልእ መብርሂ ወይ ከዓ መረዳእታ ዝህበካ፣ ብጀካ እቲ ኣብ ሜዳ ወፊሩ ዝቃለስ ዝነበረ ተጋዳላይ፣ እቲ ኣብ ከተማታትን ኣብ ሃገረ ሰባትን ኮይኑ ዝቃለስ ዝነበረ ሰብ እውን ንናጽነት ሃንቀው ኢሉ እዩ ዝጽበያ ነይሩ። ናጽነት ወይ ይዱንጊ ወይ ይቕልጥፍ እምበር ምምጽኡ ዘይተርፍ ምዃኑ እውን ኣሚኑ እዩ ዝነብር ነይሩ። ኣሚኑ ጥራይ ዘይኮነ እውን ጽባሕ ንግሆ ኣሕዋትና ካብ ሜዳ ምስ መጹ እንታይ ክጸንሖም ኢሎም እውን እቲ ዝርካቦም ዓቕሞም ይገብሩ ነይሮም እዮም እሞ እዚ እውን ከም ካልኣይ መርኣያ ናይቲ ኣብቲ ሽዑ እዋን ዝነበረ ህዝቢ ሓቡኡን ተስፍኡን ጽንዓቱን እዩ ዘርኢ። ነዚ ክቡር ዛንታ ድማ ናባና ናብ ንኣሽቱ ኣሕዋትክን ደቅኽን ክሰጋገር ስለ ዝገበርኪ ብስመይ ብስም ኩሎም ተዓዘብትን ብልቢ እየ ዘመስግነኪ ማማ ኣልጋነሽ። እሞ ማሚና ቅድሚ መደብና ምውዳእና እስከ ኩነታት ስድራኺ ኩነታት ደቅኺ ኣበይ ይርከብ ኣብዚ ሕጂ እዋን? እወ ኩነታት ስድራይ፣ ስድራይ ምሳይ ነይሮም። ኣቦይ ኣደይ፣ ኣቦይ እንዳተመላለሰ ዓዲ እናበለ ገዛ እንዳበለ መፅእ ምሳና። ኣደይ ከዓ ምሳይ ነይራ። እርጋን መሰርከባ ሕማም መሰርከባ ምሳይ ነይራ። ምህራም ጭራ ማለት እዩ፣ እዚ ሕጂ ዘለናዮ ገዛ። ኣጋጣሚ ከዓኒ ኩሎም ብሕማም ምኽንያት ሕጂ የለውን፣ ካብ ዓለም ተፈልዮም እዮም። መንግስተ ሰማይ ኣዋርሶም። እወ ደቀይ ከዓ ኣለዋ፣ መስገን ኣምላኽ። ሰናይት ምስ ሓዳራ ኣብዚ ዓዲ ትነብር ኣላ ምስ ደቃ። ስምረትን ኣልማዝን ዓዲ እንግሊዝ ኣለዋ ክልቲኤን። ኣልማዝ እታ ናይ 88 ተወልደት። እወ። ሰለስተ ቆልዑ ወሊዳ ኣብ ዓዲ እንግሊዝ ኣላ። ኣሰይ። ኣድያም ናይ 86 ሰለስተ ቆልዑ ወሊዳ ካናዳ ኣላ። ኩለን ከዓ ኣብዚ ቅድሚ ሕጂ ትምህርተን ወዲኤን ግቡአን ፈጺመን እየን። ድሒርኩም ውላድ ከ ወሲኽኩም ዶ ድሕሪ ናጽነት? እወ፣ ድሕሪ ናጽነት እውን ጓል ወሲኽና። ሓሙሸይቲ ጓል። እወ፣ ሓምሸይቲ ጓል፣ ኣምላኽ ይመስገን። ኣዝዩ። እወ፣ ደቀይ ብጣዕሚ ኣዋልድ፣ ኣነ ካብ ኣወዳት ንላዕሊ እንድየ ዝርእየን። እወ። ልክዕ ከዓ ኮይነናለይ እየን። መጀመርታ ንፉዓት እየን፣ ለባማት፣ ጥንቁዋት፣ እወ። መስተውዓልቲ፣ ኣሰር ናይ ስድረአን ዝኽተላ እየን። ሚካል ከዓ ንእሽተይ ወሊድና ኣብ ኣስመራ ምስ መጻና እተወለደት፣ ንሳ ከዓ 23 ዙር ተዓሊማ፣ ዓዲ ቀይሕ ከዓ ኮሌጅ ተማሂራ፣ ብዲግሪ ተመሪቓ፣ ባጽዕ ከዓ 4 ዓመት ምሂራ መምህርት ኮይና፣ ድሕሪኡ ተመርዕያ፣ ዝተመርዓዋ ወዲ ከዓ ኣሜሪካ ስለ ዝነበረ ከዓ ወሲድዋ ኣሜሪካ ኣላ። ኣሰይ፣ ኣብ ዘለዎ ሓዳረን ይባርኸለን። ኣሜን። ዝኸበርክን ውሉዳት ወይዘሮ ኣልጋነሽ ስዩም ምስ በዓል ቤታ ኣቶ ዓንደ ሃዋርያት እውን ኣብ ዘለኽኖ መደብና ክትከታተልዎ ጸኒሕክን ክትኮና ተስፋ ንገብር። ኣብ ዘለኽኖ እውን ሓዳርክን ይባርኸልክን፣ ዕድመን ጥዕናን ይሃብክን እናበልና መደብና ናብ ምዝዛሙ እዩ እሞ፣ ማሚና፣ ኣብዚ እዋን እዚ ካብቲ ሓሙሽተ ኣዋልድ ወሊድኪ ፍሉይ ዘበለን እንታይ እዩ? ኣብ ሜዳ ከለኽሲ፣ ጓል ሓሪስኪ ትጸንሕዮ ንበዓል ቤትኪ እሞ ይሓርቕ፣ ኣይትሕረቕ ኢልኪ፣ ጓል እኮ ኢልክሲ ካብቲ ትሰብክሉ ዝነበርኪ ወይ ካብቲ ንሰብ ከተንቅሕሉ ትኸድዮ ዝነበርኪ መገዲ እዩ ተደጊምኪ እሞ እወ። ትኣምንሉ እንቋዕ ኮነ። ብሓቂ፣ እወ፣ ኣጋጣሚታት እዩ እሱ። ሕጂ ኣነ ዋላ ብቐዳማይ ከማን ኣብዚ ናይ ማና ኪዳነ ሳይዳ ምስ ሓተተትናሲ፣ እዋ፣ ኣጋጣሚ ኣነ ክጅምር ከለኹ ድራማሲ፣ ወላዲት ጓል ኮይነ ከምኣ ጌርኪ ክትዋስእ ምስ በለትኒ እስካሉስ፣ እወ። ብኣ ከዓ ድራማ ሰሪሐስ ፋል ከዓ ኮይናሃኒስ ኣዋልድ ወሊደ። ግን ኣነ ኣዋልድ ሙላደይ እወ። ንዓይ ይሕብነኒ እዩ ብጣዕሚ። ብሩኻት እየን። ኣወዳት ከዓ ኣሕዋተን ወሊደን። እወ። ካብ ኣወዳት ንላዕሊ ድሕረያ፣ ካብ ኣወዳት ድሕረያ ኣዋልድ እየን ዘለዋኒ ከዓ ኣምላኽ ይመስገን። ምስ ደቀን ጽቡቕ ኣለዋ፣ ጽቡቕ ናብራ፣ ጽቡቕ ሓዳር ኣለወን። እግዚኣብሔር ይመስገን። በዓል እንዳኽንከ፣ በዓል ቤትክንከ? እወ፣ በዓል ቤተይ እንተኾነ እውን ጽቡቕ ብጣዕሚ። ቅድሚ ሕጂ ከምዚ ኣቐዲመ ድበልኩኺ ብዛዕባ ገዛ ኣብቲ ኔርና፣ ኣብቲ ኔርና፣ ድሕሪኡ እውን ቪላጆ ኔርና፣ ሚካል ኣብ ቪላጆ ተወሊዳ። በዓል ቤተይ ከዓ ምስ ኣብ ባጽዕ ምስ ሓይሊ ኣየር ኣብ እንዳ መጓዓዝያ ነይሩ። ድሕሪኡ እውን ምስ እንዳ ሰገን ነይሩ። ኣብ እንዳ ሰገን ከሎ ከዓ ካብ ቪላጆ ውፅእ ስለ ዝተባሃልና ገዛ ከዓ ገዛ መንግስቲ ተዋሂብና ማለት እዩ። መስገን በኹሪ ጓልና፣ ሕጂ ከዓ ኣደ ሰለስተ ቆልዑ ኮይና ከዓ ደቂ ጓልና መፁ፣ ደቂ ሰናይት የፃውቱና፣ ደቂ ደቅና ርኢና፣ ኣብዚ ጸጋ ዝበፂሕና እግዚኣብሔር መስገን። ገዛ ከዓ ቤት ኣምላኽ እዩ። ከማና ዘይረኸበ ከማና ይፍጠረሉ። ጽቡቕ ናብራ ንሕልፍ። በዓል ቤተይ ከዓ ጽቡቕ ኣሎ። ቅድሚ ሕጂ ኣብ ስራሕ ናይ መንግስቲ ጸኒሑ፣ ሕጂ ከዓ ምስቲ ድኻም መኪና ሕዝ ነይሩ፣ ንእሽተይ መኪና ምስ ናይ እዝኒ ጸገም ገይሩ ካብ መኪና ወሪዱ። ብእግሩ ከዓ ኣብ ድላዩ በጺሑ መጽእ። ግርም፣ ሳይ ትሰኣን። ኣምላኽ ይመስገን፣ እወ። ኣብ ድላዩ በጺሑ መጽእ፣ መስገን ኣምላኽ። ጽቡቕ ኣለና። ብሓንሳእ ከዓ ናብራና ንመርሕ ምስ ደቅና፣ ኣምላኽ ይመስገን። ኣዝዩ ደስ ደብል፣ እንቋዕ ከም ዝበልኩም፣ እዚ ኩሉ ክብን ለጠቕን ሰጊርኩም፣ እንቋዕ ኣብዚ ደረጃ በጻሕኩም። እቲ ኣዝዩ ዝምስጠካ፣ ኣዝዩ ሃብታም ታሪኽ ኣለኩም። ንዓና እውን ብኸፊሉ ምስ ዘለና ግዜ ኣተኣኻኺልኪ፣ ካብቲ ባሕሪ ብጭልፋ ስለ ዘዕለልክና፣ ብስመይ ብስም ኩሎም ተዓዘብቲ ኣዝየ እየ ዘመስግነኪ። ክቡራትን ክቡራን ተኸታተልትና፣ ከምዚ ክትዕዘብዎ ዝጸናሕኩም፣ እዚ ታሪኽ እዚ፣ ታሪኽ ናይ ክብርቲ ኣዴና ሓርበኛ ስነ ጥበበኛ ወይዘሮ ኣልጋነሽ ስዩም ጓል ስዩም እዩ። ኩሉ ሰብ እንተንቢብካዮ መጽሓፍ እዩ። መን ምዃኑ ከይፈለጥካ፣ ካበይ መጺኡ ከይፈለጥካ፣ እንታይ ዓይነት ታሪኽ ኣሕሊፉ ከይፈለጥካ፣ እዝን እትን ክትብል ክብድ ይብል እዩ። ኩሉ ሰብ ባይታን መድረኽን ዕድልን እንተተፈጢሩሉ ግን ኣዝዩ ሃብታም ዝኾነ፣ መሃሪ ዝኾነ፣ መሳጢ ዝኾነ ታሪኽ ክህልዎ ይኽእል እዩ። ናይ ኣዴና ኣልጋነሽ እውን ኣብ ግዜ ቃልሲ፣ ኣብ ግዜ ሓርነት ዝነበረ፣ ክሳብ ሕጂ ዝነበረ ኣዝዩ ሃብታምን ብዙሕ ተመክሮ ናይ ህይወት ዝነበሮን ታሪኽ ህይወተን እየን ክዕላና ጸኒሐን። ኣዚና ኢና ነመስግነክን ማሚና። ቅድሚ መደብና ምዕጻውና፣ ከተመስግንኦ ወይ ከዓ ለበዋ ተመሓላልፎ እንተሎ ዕድል ክበኪ። ዋእ፣ ደሓን። ብዝኾነ እስኻትኩም ኣብዚኣ ነባሪት ህድሞና ኣምጺኹም ከምዚ ጌርኩም በቲ መጀመርታ በቲ ሞያና ስነ ጥበብ ምባልኩም ጥራሕሲ ብጣዕሚ ደስ ይብል። ንሕናስ ቅድሚ ሕጂስ ኣጋጣሚታት ኮይኑ ብሓደ ሓደ ምኽንያት ከምዚ ኢልና ኣይተረኻኸብና ነርና። ሕጂ ግን መጀመርታ እቲ ስነ ጥበብና ይግለጽ ኣሎ። ከም ካልኣይ ከኣ ነቲ ሓድሽ ወለዶ እውን ብዓቕምና በቲ ንኽእሎ ከምዚ ክንብል ከለና ካብ ሓዳር ጀሚርካ እንደገና ኣብ ገድሊ፣ ኣብ ገድሊ እውን እቲ ኩሉ መሽከላ፣ እቲ ኩሉ ሽግር፣ እቲ ኩሉ መከራ ኩሉ ተፃዊሩ፣ ኩሉ ተፃዊርናዮ ሓሊፍና። ቆልዓ ሓዚልና ዲና፣ ሰብ ሓዳር ኮይንና ዲና፣ ብወታደራዊ ኮይንና ዲና፣ ተዓሊምና ዲና፣ ኩሉ ነገር ሓሊፍናዮ መስገን ኣምላኽ። ሕጂ ከዓ እቲ ሓድሽ ወለዶ ከዓኒ ዋላ እኳ ናፅነት ኮይኑ ክንድቲ ፅንኩር ኩነታት እውን እንተዘይሃልዩ በቲ ዘለዎ ዓቕሚ ሓወይ ሓፍተይ ክበሃሃል፣ ነታ ሃገር ጩራ ከይኣትዋ፣ እታ ሃገር ክትሕሎ፣ እታ ሃገር ክትከብር፣ እታ ብደሙን ብረሃፁን ዘምፀኣ ተጋዳላይ ክትዕቀብ፣ ክትሕብሕብ ከዓ ብዘለዎ ዓቕሚ እቲ ሓድሽ ወለዶ እቲ መንእሰይ ከዓ ንላወቦ። እወ ጥዕና ሃቦ፣ ጥዕና ሃቦም፣ ወፊሮም እተዉ፣ ፀሓዮም ፅላል ግበረሎም፣ ዓዶም ክከላኸሉ፣ ዓዶም ክሕልዉ፣ እቶም ኣብ ምክልኻል ዘለዉ ከዓ እግዚኣብሄር ባዕሉ ይሓልዎም፣ ኣሰሮም ይጥለል፣ ኣምላኽ ዝረገፅዎ ጥሉል ግበረሎም፣ እግዚኣብሄር ዓቅቦም፣ ዓድና ከዓ ኣምላኽ ዓቅበልና፣ ኣሜን። ሓያል ይኸልክለልና። ኣሜን ማሚ። እወ ዓድና ብሩኽቲ እያ፣ ብርኽቲ እያ፣ ብደም ጀጋኑ ድመፀት ሃገር እያ፣ ክትዕቀብ ክትሕሎ ዝግብኣ ሃገር እያ። ንስኻትኩም ከዓ ክብሪ ሃብኩም፣ ይቐኒየልና። ኣብዚ መድረኽ ፀዊዕኩም ከምዚ ጌርኩም ናህና እንታይነት ምግላፅኩም ከዓ ብጣዕሚ ነመስግን። ማሚና ንሕና እውን ብልቢ ኢና ነመስግነኪ። ቅድሚ ምዝዛምና ግን ሓንቲ ናይ መወዳእታ ክትኮነና፣ ምናልባት ንስኺ ኣብ ታሪኽኪ ከም ኩለን ክቡራት ኣዴታትና ማለት እዩ ኣሰር ኣሰር ኪዳንኪ ኢኺ ከይድኪ፣ ሰብኣይኪ ብዝኣተዋ ኢኺ ኣቲኺ፣ ንደቅኺ እውን ብኡ መሰረት ኢኺ ኣዕቢኽሞ። ንዓና ንንኣሽቱ ደቅኺ ነዘን ሕጂ ሓድሽ ሓዳር ዝጅምራ ዘለዋ፣ ናብ ሓዳር ዝኣትዋ ዘለዋ እንታይ ለበዋ ወይ ምኽሪ ትገድፍለን? እወ ነዘን ሓድሽ ወለዶ ሓዳር ድገብራ ዘለዋ ወይ ከዓ ሓዳር ገይረን ክልተ ሰለስተ ቆልዑ ዝወለዳ ብጣዕሚ ሓዳረን ከጠጣሓ፣ ናብርአን ክፈልጣ፣ ኩሉ ሻዕ ወዲ ተባዕታይ ኣብ ተበገስ ዝተባህለሉ ኣብ ውፈር ዝተባህሎ ይወፍር እሞ ጓል ኣንስተይቲ ከዓኒ ቆልዑታ ሓብሒባ ገዝኣ ከፊታ፣ ሰበይቲ ኩሉ ሻዕ ብርሃን ገዛ እያ። ብርሃን ገዛ ከም ምዃና መጠን ከዓ ኣደ እውን ብርሃን ገዛ ምዃና ስለ ትፈልጥ ኮርያ ክትመፅእ ከላ ጓላ ኪዲ ደኣ ሓዳር ክግበሪ፣ በዓል ኣደይሲ ከምኣ እንዳበላ እየን ሓዳር ኣግቢረናና። ኣብ ወለዲ ከዓ ታራ ኣሎ፣ ኪዲ ደኣ ናብራ ክግበሪ ከምኡ እንዳበልካ እንድዩ ሕልፍ ተልካ ከዓ እዩ ሕልፍ ድብል እቲ መዓልቲ። ሕጂ ከዓ ነቲ ክፉእ ሕልፍ ተልካዮ ፅቡቕ እዩ ዝመፅእ ብድሕሪኡ። ብድሕሪኡ ዘየጣዕስ ፅቡቕ እዩ ዝመፅእ። ምስ ወለድካ፣ ውላድካ ምስ ሓቆፍካ፣ ንደቅኻ ክትብል፣ ንውላድካ ክተምህር፣ ውላድካ ኣብ ፅቡቕ ደረጃ ክበፅሑልካ፣ እዚ ኩሉ ትእክቦ፣ እዚ ኩሉ ትፀሮ፣ እዚ ኩሉ ትደልዮ ግን ሰበይቲ እያ። ሰበይቲ እያ ሓብሓቢት ንኩሉ። እሞ ሕጂ ከዓ እተን ሓድሽ ወለዶ ከዓ ኩልኽን ደቅና ኣወዳትኩም ኣዋልድኩም ምስ ሓዳርኩም ምስ ናብራኹም ተመሳጊንኩም ዘሎ ኩነታት እናፈለጥኩም ዋላ ክፉእ እንተልዩ እውን ከም ክፉእ ጌርኩም ከይወሰድኩም ናብራ እዩ፣ ሓዳር እዩ፣ ቃል ኪዳን ከዓ እዩ። ልዕሊ ኩሉ ከዓ ቃል ኪዳን እዩ። ቃል ኪዳን ክፈርስ ከም ደይብሉ ሰማይ ምድርን እኳ ብቃል ኪዳን እዩ ፀኒዑ ጠጠው ኢሉ ዝነብር። ሕጂ ቃል ኪዳን ከዓ ኣብ ቤተ ክርስቲያን ንበሃል ኣለና፣ ኣብ ገዛና ኣብ ነፍሰ ከፍና እውን ንበሃል ኣለና። ቃል ኪዳን ክቡር እዩ። ክቡር ከም ምዃኑ መጠን ከዓ ውሉድና ብሓንሳእ ከነዕቢ እንተ ደኣ ኮይንና ቃል ኪዳንና ከነፅንዕ ኣለና። ቅድም ሰብኣይና ከነፍቅር ኣለና። እሱ እዩ ኣቦ፣ እሱ እዩ መፍረ ናይ ህፃውንቲ። ስለዚ ቅድም መጀመርታ በዓል ቤትና ነኽብር፣ እሱ በዓልቲ ቤቱ የኽብር፣ ንሳ ኸዓ በዓል ቤታ ተኽብር። ብድሕሪኡ ከዓ ቆልዑትካ ውሉድካ ከተዕቢ፣ ከመይ ጌርካ ከም ተዕቢ ውሉድካ ከዓኒ ከምተን ኣዴታትና፣ ከምቲ ንሕና ከም ኣዴታትና ኮይንና ሓሊፍናዮ እቲ ግዜ። እወ እሳተን ከዓኒ ከማና፣ እተን ደቅና ከዓ ከማና ኮይነን ክሓልፍኦ ነቲ ግዜ ነቲ ክፉእ ፅቡቕ እንዳገበራ ብዝያዳ ጓል ኣንስተይቲ እያ ንኩሉ ነገር ትፀውር። ኣብ ገዛ ስለ ትውዕል፣ ምስ ቆልዑ ስለ ትውዕል ንሳ እያ ናይ ኩሉ ፀዋር። ወዲ ተባዕታይ ብደገ ውዒሉ እንታይ ከም ዝረኽቦ ይፍለጥን እዩ ወይ ከመይ ኮይኑ ከም ዶ ከሎ። ንሕና ከምኡ እየን ድብላና ነይረን በዓል ኣዴና። ሰብኡት ኣስመራ እንድዮም፣ ንወዲ ኣስመራ ሰብኣይ ኣስመራ እንድዩ። ኣይፋልክን እዛ ጓለይ። እዕልል፣ ምስ ኣዕሩኽቱ ገለ ምስ ይኸውን፣ ኣብ ገለ ጸኒሑ ይኸውን፣ ምስ መሓዙቱ ዕሊሉ ይኸውን፣ ምስ ኣዕሩኽቱ። ኣይፋልክን፣ ከምኡ ይትበሊ። ብኻልእ ዓይኒ ትጠምትዮ። ሸቃላይ እንድዩ፣ ወፋራይ እንድዩ እንዳበልካ እዩ ሓዳር ድግበር። ሕጂ ኸኣ ዘን ደቀይ ኩልኽን ዝዓበኽን ዝነኣስክን ዘን ሓድሽ ወለዶ ድሕሬና ደለኽን ከምቲ ንሕና ዝሓለፍናዮ ክትሓልፍኦ ኸኣ ተስፋ ንገብር። ከምኡ ክትኮናልና ኸኣ ደስ ይብለና። ዕድመ ሃብክን ዘን ደቀይ ብሩኻት። ኣሜን ማሚና፣ የቐንየልና። ዝሰማዕናዮ ኣብ ልብና የሕድሮ። ክቡራትን ክቡራንን ተዓዘብቲ፣ ንሎሚ ዝበልናዮ ቃለ መሕተት ኣብዚ ወዲእና ኣለና። ምስ ክብርቲ ኣዴና ወይዘሮ ኣልጋነሽ ስዩም እዩ ጸኒሑ ዕላልና። ናይ ሎሚ መደብና ኣብዚ ወዲእና ኣለና። ኣብ ዝመጽእ ብኻልእ መደብ እዩ ከራኽበና። ቅድሚኡ ግን ከምዚ ገሪመ ክውዕል ዝሓገዘትኒ ናይ ወትሩ ተሓጋጋዚትና ኣብ ዱባይ ትርከብ ሮዛቤላ ሽፎን እያ። ዝኾነ ዓይነት ክዳን ምስ ትደልዩ ኣዝዝዋ፣ ክትሰርሓልኩም እያ። ኣብ ሊንክ ኣድራሻ ክንገድፈልኩም ኢና። እዚ መደብና ፈቲኹሞ ክትኮኑ ተስፋ ንገብር። ምስ ትፈትውዎ ናብ ኩሎም ኣሕዋትኩም፣ ቤተሰብኩም፣ የዕሩኽትኹም ሼር በልዎ። መደብና ንምዕባይን ንዓና ንምትብባዕን ድማ ከምቲ ወትሩ ትገብርዎ ላይክ፣ ሳብስክራይብ፣ ኮመንት ብምግባር ተሓባበሩና ኢኹም። ኣብ ንመጽእ የራኸበና። ክሳብ ሽዑ ሰሰናዩ። ኩሉ ሻዕ።